ኣብ መንጎ ኤርትራውያን ኣሕዋት ኣብ ወፃእ ማለት እዩ፣ ኣብ ሓደ ቤተ ክርስቲያን ዝተገብረ ባእሲ ብዙሓት ሰባት ኣገሪሙ። እንታይ እዩ መንቀሊኡ? ብዙሓት ሰባት ከምኡ መልሲ ይህብሉ ኣለዉ ማለት እዩ። ብጣዕሚ እውን ኣቆጢዕዎም። እዚ ጉዳይ እዚ ኣብ ናይ ሎማዓንቲ ጉዳይ ሕውስ ኣቢልና ክንሪኦ ኢና ማለት እዩ፣ ወይ ከዓ ክንዘራረበሉ ኢና፣ ክንሪኦ ኢና። እንታይ ክኸውን ከም ዝነበሮ፣ ንምንታይ ከም ዝኸውን ዘሎ ወዘተ ዝብል እውን ወሲኽና ክንርኢ ኢና ማለት እዩ። ገለገለ ሰባት ሲ ማለት ፍልይ ዝበለ፣ ኣብ እምነት እውን ፍልይ ዝበለ ኣካይዳ ምኻድ ተጀሚሩ ኣሎ ማለት እዩ። ንኣብነት ወይዘሮ ፈትለወርቅ ገረዝጊሄር ትሕቲ ፈጣሪ እያ ዝበለኒ ሰብ ኣሎ ይብል ሃይለ ደደቢት። ማርያም እውን ንሲንግል ማምሲ ተምሳሌት ኮይና እያ ኣዕብያቶ ንወዳ ዝብል እውን ሓደ ሓደ ሰብ ዝዛረቡ ሰሚዐ ኣለኹ። ሎማዓንቲ ብዛዕባ እዞም ከምዚ ዝኣመሰሉ ጉዳያት ክንዛረብ ኢና። ካብዚ ወፃእ ድማ ማለት እዩ ናብዚ ክንምለስ ከለና ጆርጆ ድራር ኣብ ኤርትራ ዑደት ክኽልከል ኣለዎ፣ ብፍላይ ናይ ወፃእተኛታት፣ ምኽንያቱ የሳጥሑና ኣለዉ እዚ ዓይነት እዩ፣ ወይ ከዓ የዋርዱና ኣለዉ እዩ። ነቲ ህዝብናስ የሳጥሕዎ ኣለዉ እዩ። እቲ ሓቂ ከም ዘሎ እኳ እንተፈለጦ ማለት እዩ። ግን ንምንታይ ከምኡ ከም ዝበለ ናይ ሎማዓንቲ ትሰምዑ ኢኹም። ዘርእሰናይ ግርማይ ንንባዕሉ ውፉይ ይፀርፎም ኣሎ። ሶ ገለገለ ሰባት ድማ ንዘርእሰናይ መጠንቀቕታ ይገብሩሉ ኣለዉ። ንምንታይ ከምዚ ትገብር? ኣብ ቀልቀል እናሃለኻ ንስኻ ከምዚ ኣይትኽሰስዎ ገለ እናተባህለ እናሃለወ ሲ ንስኻ ድማ ከምዚ ዓይነት ዘረባታት ትዛረብ ገለ ኢሎም ዝቑጥዑ ሓደ ሓደ ሰባት እውን ከም ርእይቶ ዝህብዎ ኣለዉ። ነዚ ጉዳይ እዚ ኣመልኪትና ኢና ንዛረብ ማለት እዩ። ዶክተር ኣብይ ኣሕመድ ንፓርላማ ብዛዕባ ህወሓትን ህወሓታዊ ኣተሓሳስባን ህዝቢ ትግራይን ንዕኡ ዝምልከት ሻዕብያን መልእኽታቶምን ኢሉ ዝሓሰቦ ማለት እዩ ተዛሪቡ ኣሎ። ገለገለ ሰባት ድማ ከም በዓል ስታሊን ነዞም ኣብ ኣዲስ ኣበባ እትነብሩ ወይ ኣብኡ ኮይንኩም ትዛረቡ ናይ ፃድቃንን ናይ ጌታቸውን ኢሎም ዝዛረብዎ ንዓና ኢንክሉድ ይገብር ድዩ ኣይገብርን ኣይንፈልጥን፣ ዝሮ ዝሮ ግን ኣይትረብሑን ኢኹም ወዘተ ሳምቲንግ ዝብል ዘረብኦም ሓዊሶም ተዛረብዎ ጉዳይ ስለ ዘሎ ምስ ጉዳይ እዚ ኣጠቓሊልና ክንዛረብ ኢና። ሕውየት ብኣውርኡ ዘውፃቶ ካሊእ ምስጢር ኣሎ። ጉዳይ ሕውየት እውን ኣብ ናይ ሎማዓንቲ ከቨር ክንገብሮ ኢና ማለት እዩ። እዞም ኩሎም ርእይቶታት ኣብ ናይ ሎማዓንቲ ቪድዮ እዮም ዝርከቡ። ነዚ ቻነል ሓደሽቲ ዝኾንኩም ጥራሕ፣ ሓደሽቲ ኮይንኩም ማለት እዩ፣ ሳብስክራይብ ብምግባር ጀምርዎ። ወል ነባራት እንድሕር ኮይንኩም ንፋለጥ ኢና ማለት እዩ። ሃናፃይ ርእይቶ ዘንብበሉ ሰዓት ኣሎ፣ ናብኡ ክንከይድ ኢና። ግርም፣ ካብቶም ሃነፅቲ ርእይቶታት ሓደ መድህን ንጉሰ ዝሃበትኒ ርእይቶ እዩ ማለት እዩ። ሰላም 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 ሽደን፣ እንኳዕ ደሓን መጻኻ። ዝሕዝነኒ መናእሰይ ትግራይ ህወሓት ትፈልጥዎም ኣይመስለንን። ኣነ ግን ስለ ዝፈልጦም ንዘይፈልጠክን ተዓጠና ይብሎም። ኣቦታትና ኣይገፉን ነይሮም ከም ዝነበርና ከም ዝረኣና፣ ኣይገፉን ነይሮም ከም ዝነበርና ከም ዝረኣና። 17 ዓመት ቃልሲ ክንደይ መንእሰይ ሓረስቶት እዮም ንዕዳጋ ብዝወፅዎ ዘይተመለሱ። ኣብ 2013 ዓመተ ምህረት ሰብ ናይ ብልፅግናን ሻዕብያን ግፍዒ መሪርዎ ባዕሉ ዝተቓለሰ እኳ እንተበዝሐ ዝተገደለ የለን ዶ? ሓሶት። The past is the present, isn't it? It is the future too. We all try to lie out of that, but life won't let us ማለት እዩ። ህይወት ክንሕሱ ኣይፈቐደትልናን እምበሪ ኩላና ንክንሕሱ ፈተነ ጌርና ኢና። እቲ ኩነትን እቲ ክውንነትን ካብኡ ብዝረሓቐ እዩ ዝብል ርእይቶ ኣለዋ መድህን ንጉሰ። እዚ ኩሉ ታሪኽ እሲ ኣርኪብናሉ ገለገሊኡ እውን ማለት እዩ። ከም ዝበልክዮ እዩ፣ ዋላ ሓንቲ ሓሶት ትበሃል ነገር ከኣ የብላን። ጣዕመ ሃብተ፣ ኣላ ሽደን ዳርጋ 3 ወርሒ ዝኸውን ገዲፈካ ነይረ እንድየ። ከምቲ ዝበልካዮ ለውጢ ናይ ሃይለ ደደቢት ትጽበ ኣለኻ። ኣነ እውን ካባኻ ለውጢ ይጽበይ ጸኒሐ። ምኽንያቱ ኣጀንዳ ናይ ወዲ በሻሻ ጠፊኡካ ድዩ ንመራሕቲ ህወሓት ወታደራዊ ምድላዋቶም ትቃወም ዘለኻ ዝብል ርእይቶ ኣለዎ ጣዕመ ሃብተ ማለት እዩ። ኣይጠፍኣንን። መፍትሒኡ ኣይከውንን እቲ ናትና ምድላው ይኹን እቲ ናቱ ምድላው ብዝብል እምበር ኣይጠፍኣንን። ማለት ኮፍ ኢሉ ይጽበየ ኣሎ ወይ ዝኾነ ነገር ምንም ኣይገብርን ዘሎ፣ ኣይዕጠቕን ዘሎ፣ ቃልሲ ኣይውትውትን ዘሎ፣ ወይ ከዓ ናይ ቃልሲ ድሌት ባህጊ የብሉን፣ ወይ ናይ ምኽባብ ወይ ናይ ምጥፋእ ሳምቲንግ ወይ ናይ ምውራር ወይ መሬት ሒዝካን ንሓንሳብን ንዘለኣለምን ናይ ምድኻም ስልቲ የብሉን ኣይበልኩን። እቲ ሕጂ ከም ዘለዎ ንሱ ከም ዘለዎ ኮይኑ እቲ ኣባና እንገብሮ ዘለና መፍትሒ ሲ ኣካል ናይቲ መፍትሒ ዘይኮነስ ተወሳኺ ሽግር ሒዙ ዝመጽእ እዩ። ምኽንያቱ ከምዚ እዩ፣ ሰብኣይን ሰበይትን እንድሕር ደኣ ተባኢሶም ኣብ ሓደ ገዛ ካሊእ ክዓርቀና ኢሎም ዘምጽዎ ሰብ ብተመሳሳሊ ባእሶም ዝደሊ እንድሕር ኮይኑ ሞር እቲ ዕርቂ ገዲፉ ናብ ባእሶም የጋፍሓሎም ማለት እዩ። ሓደ ዘረባ ኖ ክዓርቆም ዝደሊ ዓይነት ሰብ እንድሕር ኮይኑ ከዓ ይዓርቆም። ሶ እቲ መጀመርያ ግን ንሳቶም እቶም ሰብ እቶም ኣብ ገዛ ዘለዉ ዝተባእሱ ሰባት መን ክዓርቆም ከም ዝደልን መን ክዓርቆም ከም ዘይደልን ክፈልጡ ይግባእ ዝብል ኣበሃህላ እዩ ዘለኒ። እዚ ንምንታይ እዩ ከምኡ ኢለን እንተኢልካኒ፣ ንሕና ምባእስና እንድሕር ደኣ ዝፈልጥ ኮይኑ ሓደ ኣካል እሞ ናብቲ ናትና ባእሲ adding fuel to the fire፣ ናብኡ ሲ ከባርዖ እየ፣ ክርቢት ክውስኸሉ እየ፣ ዝተቓጻጸለ ጋዝ እዩ ኢሉ ዝጽበ እንድሕር ኮይኑ፣ ንሕና ኢና ክንጥንቀቕ ዝግባኣና። ኣብ ናትና ድኽመት ምእንታን ዝኾነ ይኹን ኣካል ከይኣቱ። እዚ ንምባል ደልየ እምበር ኣነ ሽርሒ ናይ ዝኾነ ሰብ ናይ ገለ በት ክሳብቲ ዝፈልጦ ኣጸቢቐ እየ ዝፈልጦ ማለት እዩ። እዚ ዝጠፍኣኒ ኮይኑ ኣይኮነን። Most probably ሃይለ ደደቢት ንምንታይ ተለወጠ ተልካ ከዓ change is inevitable ይብሉ ማለት እቶም ፃዕዱ። ለውጢ ዘይቀሪ ነገር እዩ፣ biological process እዩ ማለት፣ ተለዊጡ ኣጋጣሚ እዩ ማለት እዩ። ዝተወሰነ ርእይቶ ክውስኸሉ ሓንቲ ወይ ክልተ ማለት እዩ። ናዝሬት ኣይዛክ ላይክ ገይራቶላ ማለት እዩ፣ ገይርዎ ኣሎ ወይ ከዓ ገይራትለየላ። መርሃዊ ኣብርሃም ሜሮን ሓፋር ህግደፍ እዩ ኢልዎ። ብሓፂሩ ሓፋር ህግደፍ እዩ፣ ኒቆዲሞስ ፖለቲካ ኢለ እየ ብዝሓለፈ እዋን ፅቡቅ ትሽመ ረኺበሉ ማለት እዩ። ኪዳነ ሸውዓተ ወሊዳ ሸውዓተ ተሰውእ እንተኮይናስ ኣብ ትግራይ ካብ ጦርነት ወፃኢ ካሊእ እቅድ ዘይብሎም መራሕቲ ጥራሕ ስለ ዝኾኑ እዩ እምበር ሸውዓቲኦም ሲ ከመይ ገይሮም ይስውእዋ ንሓንቲ ኣዶ ዝብል ሕቶ ኣለዎ ማለት እዩ። ኪዳነ ግርም ንሱ እዩ ናተይ ሕቶ ዋላ ማለት እዩ። ሸውዓቲኦም ክሳብ ዝስውኡስ እንታይ እዩ ዝግበር ነይሩ እዩ። መርሃዊ ኣብርሃም ላይክ ገይርዎ ነዚ ቪድዮ። መርሃዊ ሓወይ ንኩልኩም የቐኒየለይ። ኣልጋነሽ መልኣከ ሽደን ስማርት ጀስት ካንቲኒው ክትብል ገሊፃቶላ ማለት እዩ። ገነት ተድላ thank you ሽደን፣ I enjoy the program, keep going for good job ኢላ ላይክ ገይራትለላ ማለት እዩ። Thank you much indeed, my love, my respect and my everything goes to you and to your family, okay። ማንም ሰብ ነዚ ቻነለይ ዝስዕብ ዘሎ ምናልባት ተምሃሮ ክኾኑ ይኽእሉ፣ ትሕቲ ዕድመ ክኾኑ ይኽእሉ፣ ሰላም ኢልኩም በልዎም። Give my best wishes to them in the meantime, in the near future ማለት እዩ። ኣብ ቀረባ እዋን ዝኾነ ፕሮግራማት ሓደ ገለ ነገር ስለ ዘሎ ሒዘልኩም ብልጭ ክብል እየ። ክንደይ ግዜ ቆፂረ ዘለኹ ማለት እዩ። So ናብ ናይ ሎማዓንቲ ቪድዮ ሒዘኩም ክሰግር። ግርም፣ ኣብ ናይ ሎማዓንቲ ቪድዮ ሕጂ እውን ዕግርግር ብናህሪ፣ ሕጂ እውን ዕግርግር ብናህሪ ዘይተፈትሐሉ ፀገም እንታይ እዩ? ኣብዚ ኸ ቅድሚ ሕጂ ወለድና ከምዚ ይበኣሱ ነይሮም፣ ከምዚ ይብልዎም ነይሮም፣ ብርጌድ ንሓመዱ እዮም ከምኡ ዝገብሩ ገለገለ ትብሉ ነበርኩም ሰባት ማለት እዩ። ሕጂ ኸ እንታይ የበኣሶም ይመስለኩም? ሕቶ እዩ ንዓኻትኩም ማለት እዩ። መዓልቲ ክንፈልስ ስለ ዘለና። ንቤተክርስትያን ሓዊ ደእትዉ ኣይረኣናን። ኣቦታትና ንሰላም ዝፈርሑ እምበር ንሰይቲ ዝፈርሑ ኣይተወለዱን። እዚኦም ካህናት እዚኦም ግን ናይ መስቀል ጎይታና ክርስቶስ ሒዞም ቤተክርስትያን ክቅድሱ ኣትዮም ታቦት ዝሰርቁ ኣይረኣናን። ኣይተሰምዐን፣ ኣይረኣናን። ግን ቅዱስ ሚካኤል ባዕሉ ፍደዮም። Continuously. ሕጂ ታቦት ብምስራቕ ብዝብል እዩ እቲ ዘረባ መፂኡ ዘሎ ማለት እዩ። ከመይ እዩ ክኸውን ኣይፍለጥን። ኣብ ዝሓለፈ እዋን እውን ሓደ ቀሺ ካብ ትግራይ ከባቢ ኣብ በረኻ መስቀላት ወሲዱ ሓቢኡ ፖላዊስ ሒዞሞ፣ ኣብዚ እውን ከይዶም ይሰርቁ ኣለዉ ማለት እዩ። ማለት መወዳእታ ግዜ ምዃኑ እዩ ይመስለኒ ከም ናተይ ግምት። The end days ዝብሎም ኣለዉ ኣብቲ መፅሓፍ ቅዱስ። The end days መዓዘ ምዃኖም ኣይፈልጥን፣ ግን ግምት ከመይ እዩ እቲ ነገራት? ሓደ ክቅድስ ዝኣተወ ሰብ፣ ታቦት ማለት ዋላ ሓንቲ ነገር ማለት ኣይኮነን። ዝሽየጥ ዝልወጥ ብጣዕሚ ክባር ነገር ሳምቲንግ ገለ ኣይኮነን። ይንገር ኣይንገርን ገለ ንብዙሓት ሰባት ዘይፈልጥዎ እንተኮይኖም ኣይፈልጥን እምበሪ፣ ታቦት ማለት ሲ ናይ ጎይታ ስጋን ደሙን ዝቁረሰሉ ከምዚ ባዕሉ ፍልይ ዝበለ ነገር እዩ። እቲ መትሓዚኡ ከዓ ኣርክ ቀደም መቐመጢ ነይርዎ። ገለገለ ሰባት እውን ነታ ናይ ፅላት ናይ ሙሴ ዘላ በክሱም ዘላ ገለ ስለትመስሎም ማለት እዩ። መብዛሕትኡ ታቦት ከምኡ ኣለሻ ገለ ብዙ ነዊሕ በረኻታት ገለ ክኸዱ ይኽእሉ እዮም። ምናልባት ቀደም ካብ እምነ በረድ ገለ ከምኡ ዝተሰርሐ ገለ ንረክብ ዶ ኾን ይኾን ብዝብል እዩ። ሕጂ እዚ ሸይጥካሲ ናብ ገሃነመ እሳት ንክትጎይስ እንታይ ኢልካዮ ኢኻ? ማለት ዋላ ሌባ ትኾንካ፣ ኣመና ከቢድ ሌባ ትኾንካስ፣ ኣብቲ ደገ ዘሎ ሓጢኣት ንኢሱካስ ከመይ ጌርካ ኢኻ ናብ ካልኦት ሰባት ከይድካ ከምዚ ተገይረ፣ ከምዚ ገይረ ክሰርቕ እየ ገለ ኢልካ ክትሰግር ማለት እዩ? እንታይ ኢና ንኸውን ዘለና ብስሩ? ከም ህዝቢ እንታይ ኢና ንኸውን ዘለና? ከም ሃይማኖት ኣብ ምንታይ ኢና ንወድቕ ዘለና? ሓዲኡ እንተይሓዝና ድና ክንተርፍ ብስሩ? ወይ በቲ ዓለማዊ ወይ በቲ መንፈሳዊ። መንጎ መንጎ ሰብኣይ ክልተ ንዮ ነጆ ክብል ሞተ ዝበሃል ናይ ክልተ ዓለም ሰባት ኮይና፣ ግን ኣብ ክልቲኡ ሓንቲ ነገር ከይፈጠርና ኣብ ክልተ ባላ እግርና ምስ ሰቐልና ዲና ክንሓልፎ? እንታይ እቲ ሌብነት ከ እንታይ የምፅኦ? ካልኣይ፣ ሓለውቲ ኣባጊዕ ወይ ከዓ ጓሶት ናይቶም ኣባጊዕ ኢኹም ካህናት ክትበሃሉ ከለኹም። ጓሶት ናይቶም ኣባጊዕ ማለት እሲ እቶም ምእመናት ዝበሃሉ ተስፋ ክቆርፁ ይኽእሉ፣ ክናደዱ ይኽእሉ፣ ክቁጥዑ ይኽእሉ፣ ብዙሕ ነገር ከዓ ከጋጥሞም ይኽእል። ኣብ ህይወት እዮም፣ ምስ ህይወት እውን ይቃለሱ እዮም፣ ናብራ ኣለዎም። ዘን ዝኾነ ሕቶ ክህልዎም ከሎ ብኣግባቡ ናይ ምርዳእን ናይ ምዝርራብን ሓላፍነት እኮ ንዓኻትኩም እዩ ተዋሂብኩም። ንሳቶም ሓጢኣት ናብ ዘይኣትውሉ መንገዲ ኣብ ክንዲ ምኻድ እንታይ እዩ ተረጋጊዕኹም ብደንቢ ጌርኩም ንኽትፈትሕዎ ዘይትፍትኑ ፀገም እዚ ሲ? I don't know። ቅድሚ ሕጂ እውን ከምኡ እዩ ይረአ እዩ ብዙሕ ግዜ። ብፍላይ ንጠምቕ እንዶ ከምዚ ደላይ ፍትሒ ዶ ገለ ገለ። ቀሺ ሲ ኣብ ደላይ ፍትሕን ኣብ ዘይፍትሕን እንታይ እትዎ? እንታይ ይምልከቱ ሕጂ? ቀሺ ከም ሰብ፣ ከምቲ ኣብ ዓለም ዝነብር ሓደ ሰብ ዝኾነ ዘረባታት ክዛረብ ይኽእል እዩ። ናብ ቤተ ክርስቲያን ኣብ ዝኸደሉ ሰዓትን ካብቲ ዓለም ተፈልዮ ኣብ ቤተ ክርስቲያን ብዝኸደሉ ግን ብኣንጻሩ ዝሓሸ ኣተሓሳስባ ክህልዎ እዩ ዝግባእ። ማለት ብኣእምሮኡ ሲ ዝበሰለ ክኸውን ክኽእል ኣለዎ። ንኹሎም ሰባት ብቕድሚ ኣምላኽ፣ ብዓይኒ ኣምላኽ ንኽሪኦም፣ ንኽጥምቶም፣ ብፍቕሪ ኣምላኽ ንኽጥምቶም እዩ እምበር፣ ንስኻ ፍትሒ ኢኻ ትደሊ፣ ወድኻ ይጥምቕን፣ ከምዚ ጌርኪ ቅርሺ ዘየምጻኺ፣ ጓልኪ የጥምቕን፣ ወዘተ ከምዚ ኢኹም ትብሉ፣ ንስኻ ከዓ ደጋፊ ኢኻ፣ ከጠምቐልካ እየ፣ ንስኻትኩም ከምዚ ኢኹም፣ ኣብ ኣኼባ ገለ ንዕውፁ፣ ገለ ዝበሃል እንታይ የምፅኦ? ባሪኽና ጀመርናዮ ኩናት፣ ገለ መለበልናዮ፣ ንስኻትኩም ትገብርዎ ዘለኹም ቅዱስ እዩ፣ ገለ። ኣብ ከምዚስ ኣይትእተው። ኣብ ከምዚ እንድሕር ኣትዩ፣ እቲ ሃይማኖት እውን ጭፍልቕልቕ ክብል እዩ። መወዳእትኡ ግን እዚ ሰብ ሕጂ ንእሽትለይ ሒዛቶ ዘላ ሕጊ ገለ ከይመስለኩም። ቅድሚ ሕጂ ዝጸንሐ ናይ ወለዱ ባህሊ ምስ ሃይማኖታዊ ገለ ፍርሒ ናይ ኣምላኽ ገለ ሳምቲንግ ዝበሃል እያ ንእሽተይ ሒዞን እምበር፣ እንድሕር ደኣ ፈቲሕኹሞ ተኣሲሩ ዝጸንሐ ከልቢ ክኾነኩም ብጣዕሚ ኣዝዩ ሓደጋ ክበዝሓኩም እዩ ዝብል ግምት ኣለኒ። ንሮማናት ኦንላይን ማለት ሸዊት ውዳሰ ምስ ሕውየት ቃለ መሕተት ገይሩ። ሕውየት ሓደ ምስጢር ኣውፂኣ ኣላ። እንታይ እዩ ነይሩ እቲ ምስጢር? ብጣዕሚ ዓበይቲ ዝበሃሉ ና ኤርትራ ሰባት ላብ ሕውየት ይመፁ ነይሮም። ከመይ ኢሎም ይኣትዉ ምናምን ኣይፈልጥን፣ ግን ይመፁ ነይሮም። ኣነ መረዳእታ ስለለለኒ እዩ። ኣነ እና ዳታ ሰብ እየ እንግዲህ። ዝፍለጡ ክመፁ ከለዉ ግዛዕ ማለት እዩ፣ መልክዖም ገጾም ዝፍለጥ። ኤግዛክትሊ። መፂኦም ምሳና ለውግዕዎ ወግዕታ እዩ። እዎ ሓቂ ክእኽል ተበደላነታት እኒዋ እየን። እዎ ሓቂ ጉድኣት በፂሑ እዩ። ስለዚ ሃም ኣሕዋት፣ ሃም ኤርትራውያን ኣሕዋትና ለዝበደልዎ ክንክሕስ፣ ፋይናንሻል ሰፖርት ክንገብር፣ ዳታ ክግነጥፍ እዩ። እዚ እዩ ምሻጥ ዝበሃል። ሕማም ኣደይ ልለሕመማ ሰብ ክሸጦ ማለት እዩ። ንመጀመርያ ግዜ እየ ሜቢ ለውግዕ ኣለኹ። ብዶኩመንት ደረጃ ዘለዋኹም ነታት ብሙሉአን ክንሕግዘልኩም፣ ዶኩመንትኩም ግን ኣጥፍኡ። What does it mean? Why? ልምንታይ? ትናንትና ሻዕቢያና ወይ ሓቂ ድዩ? ዶኪመንት ኣለኒ፣ መረዳእታ ኣለኒ ትብል ኣላ። ኣነ እኳ ከምዚ ዝበለ ዘረባ እንተዝህሉ፣ ሓዲኣ ትፍለጥ፣ ሓዲኣ ትንታዕ ኢለ ማለት እዩ። ሕውስውስ እየ ከብላ ነይረ፣ ብትንትን እየ ከብላ ነይረ፣ ሓቂ ንምዝራብ። በቃ ሓዲኣ ትንታዕ ኢለሲ፣ እቲ ሓቂ እታ ዝወፀት ትውፃእ፣ ነቲ ዝጠቐመቶ ትጥቀሞ፣ ንዘጥፍኣቶ ከዓ ተጥፍኣ ኢለስ ብትን እየ ከብላ ነይረ። እታ ዶኪመንት ማለት እዩ። ምናልባት ስምዒታዊ ኮይና ንዘይምዃን ኢላ ዶ ትኸውን ሒዛቶ፣ ወይስ ትብሎ ዘላ ንኻሊእ ፕሮግራምን ካሊእ ዕላማ ዶ ተወግዖ ትህሉ፣ ኣይፍለጥን። ከምዚ ይገብሩ ማለት ይጥርጥር እየ። ምስኣ ዝተተሓዘ ሕጂ ናተይ፣ በቃ ምስኣ ዝተተሓዘ ጉዳይ ብፍላይ ፍሉይ ዝገብሮ ሕውየት መጀመርያ ዳይና ሙዚቃ ናይ ትግራይ ኣይዶል እያ ነይራ ማለት እዩ። ሶ ኣይደል ሙዚቃ ዳይነት እዩ፣ ውድድር ሙዚቃ ስነ ጥበብ ገለ ሳምቲንግ ኣብኡ ዝወዳደሩሉ እዩ። ዳሕራ እያ ናብ ከምዚ ዓይነት ተሳትፎ ኣትያ ማለት እዩ። ድሕሪ እቲ ኩነታት እያ እምበር ቅድሚኡ ሲ ዳይና እያ ነይራ ማለት እዩ። ምስ ንበዓል ዘመን ኣለም ሰገድ ተዘይተጋግየ ዳይና ኮይና እያ ትሰርሕ ነይራ። እወ ምስ መጻኢ ገረኺዳን ምስ ዘመን ኣለም ሰገድን ምስ ሕውየትን፣ ሕውየት ማለት መሰረት ማለት እዩ፣ መሰረት ሓዱሽ፣ እዚኦም ኮይኖም እዮም ዝሰርሑ ነይሮም። ዳይና ናይ ሙዚቃ እውን እዮም፣ መምህር ናይ ሙዚቃ ገለ እውን መስለኒ እንተዘይተጋጊ። ምስዚ ህይወታ እዚ ሲ ዘራኽቦ ዋላ ሓደ ነገር ኣይነበሮን። ድሕሪ ዝተወሰነ ኩነታት ግን ናብ ከምዚ ነገር ምስ ረኣየት ሓደ ሓደ ነገራት ናብ ስራሕ ኣትያ። ገለገሊኦም ደሞዛ ብጣዕሚ ዝለዓለ እዩ፣ 300,000 ይብሉ፣ 120,000 ይብሉ። በዓል ናይል ወልደ ጊዮርጊስ እዮም እዚ ጉዳይ እዚ ዘንበድበድዎ ማለት እዩ። ናይል እያ ከምዚ ክኸሰኪ እየ ከጥፋእኪ እየ ገለ ትብል ነይራ። እተን ሕውየት እትሕግዘን ዝነበረት ወይ ከዓ ሕውየት ትፈልጠን ደቂ ኣንስትዮ ግን ናበይ በፅሓ? ማለት ናይል ሲ እንታይ ገበረተን? ተቐቢላስ እንታይ በለተን? ማለት ሕውየት መሰረት ሓዱሽ ምስ ከደትሲ እንታይ ኢላተን? እሞ ሕውየት ዓለም ክምስክረላ ክትሽለም ኣለዋ ተባሂላ ከይዳ ናብቲ ናይ ሽልማት ቦታ ማለት እዩ ኣቕሪባ ፕሮግራማ። ብድሕሪኡ እቲ ነገራት እዚ ከዓ ኣመና እዘን ሓደ ሓደ ዕብድ ዕብድ ዝብላን ዘጉርዓን ልምዓት ጉጅለ ዘለዋ ገለ ደቂ ኣንስትዮ ብምግባር ውድብ ኣጉሪዓ። ነዚአን ንኸጉርዓ እውን ኣዚዛተን። እተን ደቂ ኣንስትዮ እውን ሰላማዊ ሰልፊ ወፂአን። እንታይ ዝብል ሰላማዊ ሰልፊ እየን ወፂአን? ናትና መሰል ዝጣበቐልና ኣይንደልን። በቃ ብሓፂሩ ከምኡ እዩ ዝብል ነይሩ። ሕውየት ከምዚኣ ነይራ ገለገለ ኢለን። ኣይንፈልጣን ነይርና እውን ኢለን። ዋ፣ እንታይ ትግበር ተሎ ኢኹም ትፈልጡ፣ እንታይ ትግበር ተሎ ኢኹም ዘይትፈልጡ? እዚ ኩለይ ዓመታት ክትሰርሕ ከላ ሲ ንምንታይ ንሕውየት ዘይፈለጥኩማ ኢልና እውን ሽዑ ፕሮግራም ሰሪሕና ከምዚ ዓይነት ማለት እዩ። ሶ እንታይ እዩ ዝመስለኒ ብሓፂሩ ኣሎ እንድዩ ዝተፈፀመ ሕማቕ ዘኽስስ፣ ዘቕፅዕ፣ ዘእስር ወዮ እዮም እምበር ማለት እዩ። እዚ ጉዳይ እዚ እንተተረኺቡ ሲ ንዓና ፀወታ እዮም ዝፃወተልና ባይዘወይ። ከም ካርታ እዩ። ዝኾነ ተዓማማት ትፃወት ማለት ጆኬር እዩ። ሶ ኣብ መወዳእታ እዚ ጉዳይ እዚ ክጠፍእ ንምንታይ ምጥፋእ ተደልዩ? ሕጂ ንኣብነት እቲ ካሕሳ ፅቡቕ፣ እቲ ዕርቂ ፅቡቕ፣ እቲ ጌጋ ተጣዒስና ኢና ምባል ፅቡቕ። ድሕር ጌርካዮ ኣሚንካሉ ኢኻ፣ ከም በደል ተረዲእካዮ ኢኻ፣ ክኸውን ዘይነበሮ ነገር ኢልካ ክሕስ እየ ኢልካ እንተተበጊስካስ ኣጥፋእዮስ እንታይ የምፅኦ? ኣይበልዓክን እንታይ የምፅኦ ኢላ ዋዓግ ይበሃል ማለት እዩ። ውረድ ኣይበልዓክን እንታይ የምፅእዎ ኣይበልዓክን እዩ እቲ ዘረባ ማለት እዩ። ብኸመይ እዩ መፂኡ እቲ ጉዳይ እውን እዩ ክፍለጥ ዝድለ። እስኪ ንስማዕ። ያኔ ከሱዳን ጋር ተባብረው ደርግን ጥለዋል። አሁንም እንደዛ ተባብረን እንጥላለን የሚል ምኞት እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም። ቅንጣት ታክል። የመጥረቢያ ፖለቲካ ሰለባ ነው ትግራዋይና ኢትዮጵያውያን የሆኑት። TPLF እንደ መጥረቢያ ነው፣ መያዣው እንጨት እንደ ሻዕቢያ ነው። ዋናው አዛዦች፣ ባለጉዳዮች ሌሎች ናቸው። ከመጥረቢያው ጋር ከብረቱ ጋር ብንጋጭ እንጨቱ እስካለ ድረስ፣ ከእንጨቱ ጋር ብንጋጭ እንጨቱን የሚያዘው ሰው እስካለ ድረስ ዘላቂ ሰላም አናገኝም። በእኛ በኩል ግን ዝግጅቱ ኢትዮጵያ የሰላሟ መደፍረስ ምንጭ የት እንደሆነ ስለምናቅ ከምንጩ የሚነሳውን ማንኛውም ትንኮሳ ለመከላከል የሚያስችል ቁመና በመፍጠር ላይ የምንገኝ መሆኑን ለተከበረው ምክር ቤት መግለጥ እፈልጋለሁ። ሕጂ ኣብዚ ጉዳይ ዝገለጾ ማለት እዩ፣ ቀዳማይ ሚኒስተር ዝብሎ ዘሎ ወይ ከዓ ዝዛረቦ ዘሎ ጉዳይ፣ ናይ ተልእኾ ስራሕ እዮም ዝፍጽሙ ዝብል ሓሳብ እዩ ዘለዎ ማለት እዩ። ከምኡ ኢሉ ድዩ ዝኣምን ወይ ንመደዓዓሲ ድዩ ክሳብ ዝኣቱ እሞ ዳሕራይ ኣብ መወዳእታ ካሊእ ሓሳቡ ቀይሩ ረጊፁ ማለት ንሓንሳብን ንሓዋሩን እንኩሪት ድዩ ክኣስረና ኣኪቡ ደልዮ ኣብ ውሽጢ ዓዲ ትግራይ ምስ ኣተወ እዚ ኣይፍለጥን። ግን ከም መፅረቢ ዕንጨቲ ኢልና ኢና ንምስሎ። እቲ መፅረቢ ህወሓት እንትኾን፣ ሻዕብያ እንትኾኑ እቶም ነቲ መፅረቢ ዝሓዙ ከዓ ከም በዓል ግብፂ ወዘተ ዝኣመሰሉ እንዲዮም፣ እቶም ፍሉጣት እንዲዮም እኒኦም። ካሊእ ኣነ ዝፅዋዕ ኢንቲቲ የለን። ዝኾነ ኣኖኒመስ ዝኾነ ፀላእ ኣለና ገለ ዝበሃል ነገር ኣብዚ ኣነ ኣይኣምንን እየ ማለት እዩ። ንምንታይ ሓደ ሰብ ንዓይ ክወቕዓኒ እንድሕር ደኣ ዝመፀሉ ኮይኑ በትሪ ሒዙ ሳምቲንግ ሲ እሞ ኣነ ከይፈልጦ ደልዩ እዚ ከምዚ ዝገብር ሓይሊ ዝብሎ መን እዩ? ፀላእ ኣብ ጎንና እንዳሃለወ ይብለካ። መን እዩ ኢኻ ትብል? መን እዩ? መን እዩ ማለት እከለ እከለ እንደበሎ ኤክስ ተልካዮስ እንታይ እዩ ዘሕፍር? ፈታዊኻ ተኮይኑስ ሽሙ እንተልዒልካዮ ከይኹሪ ትብል። ከይሓምየኒ ኣሎ ከይብለካ ትብል። ፀልኦ እንድሕር ኮይንካ ዳ ፀልኦ እንዲኻ እንታይ ፀላእ ዶ ትብሎ ኣለኻ? ካብኡ ዝዓቢ ሽሙ ኣሎ ድዩ? ዘይትፅውዖ ሽሙ ኔምሊ። ሕጂ ብካሊእ ኣበሃህላ የብሎምን። ነንባዕላቶም እዮም ይመስለኒ። ንሱ እውን ዝብል ዘሎ ናብ ካሊእ ዝኸይድ ኣይኮነን። ወይ ንሕና ኢና ወይ ኤርትራ እዩ ወይ ግብፂ እዩ። ካሊእ ነገርስ ዋላ ሓንቲ ዘሎስ ኣይኮነን። ካብዞም ሰለስቲኦም ሲ ሞር ከምዚ እናበልኩ ብቕደም ሰዓብ እየ ዝኸድ ማለት እዩ። ሶ እቲ ጉዳይ እዚ ንሕና እውን ነቶም መሰረታዊ ፀላእትና ኢሎም ዝፅውዕዎም ዘለዉ መን ምዃኖም ኣይንፈልጦምን፣ ንዳሎ ኣለና ኢና እዩ ዝብል። ሕጂ እታ ምድላው ቅድም ጣዕሚ ሃብተ ኢልካያ ዝነበርካ ማለት እዩ። ይዳሎ ከም ዘሎ ይትፈልጥ እንዲኻ? ይኸው ይዛረብ ኣሎ፣ ኣነ ከዓ እፈልጥ ኣለኹ ማለት እዩ። ፈልጥ ከዓ ቀዲመ እውን ይፈልጥ እዩ። ሪያሊቲ እሱ እዩ። ካብዚ ወፃእ ዋላ ሓንቲ ነገር የብሉን። ምክትል ብርጌድ ንሓመዱ ተኣሲሩ ይበሃል ኣሎ። እንታይ ኮይኑ? ሰዓት እዚ ምክትል ኣቦ ወንበር ብርጌድ ንሓመዱ ኢትዮጵያ ኣሲሮሞ ከም ዘለዉ እዩ ዝሕበር ዘሎ። እዚ ተኣሲሩ ዘሎ ሓውና ወልደ ኣብ ወልደ የሱስ እዩ ዝበሃል። ኣበይ እዮም ሒዞሞ ንዝብል ማለት እዩ። ወልደ ኣብ መንቀሳቐሲ ኣለዎ። ኢትዮጵያ ከም ሰቡ ዝነብር ሰብ እዩ። ንሕክምና እናኸደ እውን ቤተሰቡ ሒዙ ንሕክምና እናኸደ ከሎ ኣብ መንገዲ ሰባት ደው ኣቢሎም ከም ዝወሰድዎ እዩ ተሓቢሩ ዘሎ። ብዝኾነ ሰባት ደው ኣቢሎም እዮም ወሲዶሞ ይበሃል ኣሎ። ዮናስ ኣሸብር ብስራት ብፃይና ወልደ ኣብ ተፈቲሑ ኣሎ። መሪሕነት ባይቶ ብርጌድ ንሓመዱ ኣዲስ ኣበባ ኣንፈት ክሳብ ዝህበና ዛጊት ብዛዕባ ማእሰርቱ ኣይፀሓፍኩን ነይረ። ሎሚ ምስ ገለ ብፆትን ኣባላትን መሪሕነት ባይቶ ብርጌድ ንሓመዱ ኣዲስ ኣበባ ናብቲ ቤት ማእሰርቲ ከይደ በፂሐዮ። ብዘሐጉስ መልክዑ ድማ ድሕሪ ርክብና ውሑዳት ደቓይቕ ፀኒሑ ሕጂ ተፈቲሑ ኣሎ። እንኳዕ ደስ በለና። ማእሰርትን ነገር ዓርብን ከበቅዕ ተስፋ ገብር ይብል ማለት እዩ። ስለዚ ዮናስ መጀመርያ እዚ ናይ ምእሳር ኣብ ኣዲስ ኣበባ ኣብ ነንሕድሕድና ምዃኑ ክሕብረኩም እፈቱ። ማለት እዚ ምስ መንግስቲ ኢትዮጵያ ዝተሓዞ ጉዳይ ኣይኮነን፣ ኣይፈልጦን እውን እዩ። ብደረጃ መንግስቲ እየ ዝብለኩም ዘለኹ። ብደረጃ መንግስቲ ዝፈልጦ ኣይኮነን። ያ፣ ኦፍ ኮርስ፣ ኣብ ታሕቲ ዘለዉ ኣካላት ግን ገንዘብ ኣፍሪቃ እንድዩ ብዙሕ ነገራት ትገብረሉ እዩ ማለት እዩ። ቀፂለ ኣብ ነንሕድሕድና ዝግበር ናይ ምእሳር ጠጠው ክብል ድማ ይፅዋዕ ኣሎ። ኣብ ነንሕድሕድካ ዝግበር ናይ ምእሳር ጠጠው ክብል ደጊመ የተሓሳስብን ይፅውዕን ኣለኹ ማለት እዩ። እቲ ሽግር ከም ዝበልክዎ መንግስቲ ኢትዮጵያ ዘይኮነ ባዕላትና ምዃንና ሙሉእ ሓበሬታን ፀብፃብን ከም ዘለኒ በዚ ኣጋጣሚ ንህዝቢ ክሕብሮ ደሊ። በጋ ምድርታት ኣብ መንገዲ ስለዚ ሰልጠነ ግርማይ ዝብሎ ዘሎ ምናልባት ወይ ከደዓዕሶ ደልዩ ነቲ እሱር ንምንታይ ከምዚ ጌርኩም፣ ንምንታይ ከይድኩም፣ ድሕሪ ዳ ዝኣሰረኩም ኮይኑ ንምንታይ ከይድኩም ትቃለሱ ከይበሃል ኢሉ ክኸውን ይኽእል እዩ። ሓደ ግምት እዩ። እቲ ሓደ ድማ ናይ ብሓቂ መረዳእታ ሃልይዎ ክኸውን ይኽእል እዩ። ግን እቲ ምእሳር መፂኡ ዘሎ ካብ ናትና እዩ። በባዕልትና ኢና ንጠቃቆምን ወይ ከዓ ገለ ንበሃልን ዘለና፣ ካብኡ ወፃኢ ኣይኮነን እቲ ምእሳር ዝብል ሓሳብ እዩ ዘለዎ ማለት እዩ። ወይ ከዓ መረዳእታ ኣለኒ ኢሉ ዝዛረቦ ዘሎ። ክሳብ እቲ መረዳእታ ክንፅበ ኢና፣ ሽዑ ከዓ ክነንበድብዳ ኢና ማለት እዩ። ሊብያ እንዳሸርመጡ መፂኦም ሓዳር ዝገበሩ እኮ እዮም ነዚ ደንበ ተቃውሞ ዝመርሕዎ። በዓል በየነ ገረዝጊሄር ውፉይ። ኣብ መዝርዓ ዝተራኸብዎን ኣዋልድ ሓዳር ገይሮም መፁ። ኣብ መዝርዓ ዝገበርዎን ሲ በቃ ገይሮም ጥንሲ የጋጥም ሒዞም መፂኦም ሓዳር ዝገበሩ ፍኒ። ዘርኢ ሰናይ መወዳእታ ተወዲእዎ እዩ ማለት እዩ። ኣብ ምዝራዕ ድዩ ኣብ ገለ ረኺቦመን፣ እሺ፣ ጥንሲ ኣጋጢሙ ተመሪዖመን። ነዚአን ሲ ሓዳር ገይሮም። ሰዋት እንታይ እዮም፣ ካብ ምንታይ እዮም ክረኽብዋ ነይሮም? ካብ ሲኦል? እታ ዝምርዕዋ ሲ ካብ ምንታይ እዮም ክውፅዋ ነይሮም? ከምዚ ማርሜድ ድን ዝበሃላ ዘሎ ዓሳ ኮይና ካብ ባሕሪ ትወፅእ ነይርዋ። ረኺብዋ፣ ኣብኡ ተፋሊጥዋ፣ ጠኒሳ ተመሪዕዋ። ሰዋት። ከምኡ እንዲ ኩሉ ሰብ ተመሪዑ ዘሎ። እንታይ ኢና ንብሎ ማለት? ማለት ኣብ ሊብያ ርከባ፣ ኣብ ሱዳን ፖርት ርከባ፣ ኣብ ገማግም ባሕሪ ኤርትራ ርከባ፣ ኣብ ትግራይ ክሓልፍ ከሎ መቐለ ይርከባ፣ ብዩጋንዳ ገለ ይርከባ፣ ኣብ ካናዳ ከይዱ ይርከባ፣ ኣብ ዝኾነ ዓዲ ይርከባ ሲ ረኺብዋ፣ ተፋሊጥዋ፣ ተመርዒዋ። እንታይ ክገብር ትፅቢት ትገብር ነርካ ማለት እዩ? እንታይ? ኣበይ ክረኽባ ነይርዎ? ኣብ ካሊእ ቦታ ሳብ እንታይ ክረኽባ ነይርዎ? ዘርኢ ሰናይ ሕጂ ተወዲእካ ግደፎ ስኢልካ ንውፉይ ክትብሎ ዝደለኻ ክትብሎ ትኽእል ኢኻ ማለት እዩ። መሰልካ እንድዩ። ግን ከምዚ ዓይነት ከምዚ ኢሉ ተመሪዕዋ ገለ እዚ ሓደ ሓደ ግዜ ክድንፅወካ ከሎ ወይ ከዓ ክውዳእካ ከሎ ናይ መወዳእታ ስቕ ኢልካ ክትድርብዮ ትኽእል ቃል እዩ ማለት እዩ። ሓደ ሓደ ሰባት ኣለዉ ከምኡ ዝገብሩ። ቆልዑ ዝኾኑ ማለት እዩ። ቆልዑ ማሙሻት ዝኾኑ ማለት እዩ። ተሲኢኖም ሓበሬታ። እዚ እኮ እዩ ደንበ ተቃውሞ ዝመርሕ። ዘረሰናይ እንድዒ ምናልባት ኣነ ዋላ ሓንቲ እንታይ ከም ዝብሎ ኣይፈልጥን። ንምንታይ ኢኻ ከምዚ ኢልካ ትዛረብ ዘለኻ? ህልኽ ክህልወካ ክእል፣ ዋላ ዝኾነ ነገር ክህልወካ ክእል። ካብ ከምዚ ዓይነት ግን ወፂእኻ ፅቡቕ ነገር እንተሓሰብካ ተመራፂ እዩ። ኣብ ከምዚ ዓይነት ኣቲኻ ትተናኽፎ ዘለኻ፣ ኣሕዋተይ ሲ ንምንታይ ኣብ ምድረ በዳ ድዮም ሒዞም መፂኦም? ኣብዚ ዓዲ ድዮም ተመርዒና? ኣይተመርዐናን ኣሕዋትካ እወ። ስለምንታይ እዮም ከምኡ ኮይኖም ኣሕዋተይ ኢልካ ግን ክትሓስብ ይግበአካ ነሩ። መልሲ ከዓ ምሳኻ ኣሎ። እዚ ናይ ኤርትራዊ ፍንጭራዕ ፍንጭራዕ ግን ኣብ መስገደል ከየእትወካ እንተተጠንቀቕካ ተመራፂ እዩ። ከም ሓውኻ እዚኣ ክብለካ ይደሊ። ማእለያ ድዩ? ግርም፣ ከም ሓውካ እዚኣ እያ ምኽረይ እዩ። ከም ሓደ ሓው እዚኣ እንተዘይትዛረባ፣ እታ ከምዚ ከምዚ ዓይነት ዘረባታት ተዘይትዛረበን ፅቡቓት እየን። ብመሰረቱ ትኽክለኛ ኣይኮነን እቲ ዘረባ። ተፀቢኻ ተፀቢኻ ኣበይ ተመርዒዋ ንሓንቲ ጓል ኣንስተይቲ ኢልካ ምዝራብ፣ ኣብ ዝፈለጣ ተመርዒዋ። እንታይ ገይሮም ተመርዒዋ? እቲ ኩሉ ሰብ ዝገብሮ ገይሮም ተመርዒዋ። በቃ ተወዲኡ ማለት ሓድሽ ነገር ኣይኮነን እዚ። ሓድሽ ነገር እዚ ንዝኾነ 8 ዓመት ንዘሎ ሎሚ ንዝተወለደ፣ ኧረ ሎምስ ክሳብ 8 እውን ኣይፀንሕን። ቀደም ንሕና ዕጉሳት ኢና ነርና፣ ንሓፍር ነርና። ከምዚ ዓይነት ነገር ኣይነውግዕ ነርና ማለት እዩ። ናይ ሎም ዘሎ ግደፎ ክፈልጦ ዝኽእል እዩ። ሰዋት ማለት ሰዋት ዝበሃል ዘረባስ ክትዛረብ የብልካን ኣበሃላ እዩ። እዚስ ስቕ ኢሉ ቆሎ ጥጥቆ እዩ። ካሊእ ኣጀንዳ እዩ ክኸውን ዘሎ። ኪሮስ ብሕጊ ዝሕተት ሰብ እዩ ይብል ተመስገን። እሺ እሞ ዘይትሓቶ። ይብሉ ገንዘብ ናይ ግንባር ተጠፋፊኡ ኣሎ። ክትሸፋፍንዎ ኣይትፈትኑ። ማእለያ ዘይብሉ ገንዘብ ኣብ VIP ክነብር ከሎ ኪሮስ ንመዓልታዊ ዝነበረ ወፃኢታቱ ልዕሊ ዓቐን እዩ። ኪሮስ ሰሪሑ ይፈልጥን እዩ። ነብሱ መሓዲሩ ይፈልጥን እዩ። ኣብ ከምኡ ዝመሰለ ክቡር ገዛን ቦታን ክነብር ከሎ ብገንዘብ ናይ መንእሰያት እዩ። ኪሮስ ዳ እንታይ እዩ ተይልና ኣብዛ ሰዓት እዚኣ ኪሮስ ብሕጊ ዝሕተት ሰብ ጥራይ እዩ። ካልእ ብዛዕባ እቲ ዝተዋፀ ገንዘብ፣ ተጠፋፍእ ገንዘብ፣ መዓልኡ ዘይፍለጥ ገንዘብ ኣዲኡ ትቑፀሮ ብሕጂ ፀብፃብ ተገይሩ ሓኒቖም ምስ ሓዝዎም እቶም ኣባላት ብምሉኦም ዝሕተትሉ እዮም። እታ ሓንቲ ተሕዝነኒ ንዓይ ከም ውፉይ ደኣ መሰለ ጠንቃም ሰብ ኣብ ማእኸሎም እናሃለወ ከም መጨጨ ዝኣክል ሰብ እናሃለወ ከሎ እዚኣቶም ተኸዊሉሎም እቲ መዓት ናብ ኪሮስ ጥራይ ወሪዱ በዚ ጫቑጫቑ ክብል ሰብ ስለ ዘሎ ጥራሕ እዩ። ግርም ማለት ተመስገን ሕልያ ዘይበልዎ መርዓዊ እግሪ ሓማተይ ቀጢኑ እንበለ ዝብልዎ ናይ ምስላ ወለድና ኣሎ። ተመስገን ካብ ደላይ ፍትሒ ወይ ካብ ተቃውሞ ሳምቲንግ ገለ ዝበሃል ነገር ናብ ድጋፍ ህግደፍ ምስ ኣወል ስዒድ ናብ ምድንጋፅ ገለ ሽፍት ጌርካ ሓቀይ ዶ ቀኒኻሉ ማለት ኣብኡ ይርእየካ ቀኒ ኣለኹ ወይ ኣየድምዕን ኢልካ ሓሲብካያ ትኸውን ኢኻ። ግን ዝኾነ ክፋል ሓሳብካሲ ይብለካ ኣለኹ ጥርጣረ ናይ ኣካይዳ ሃሊካስ ሽፍት ጌርካ ኢኻ ዘለኻ ኣጉል ማለት እዩ። ሶ ብርጌድ ንሓመዱ ባይዘወይ ብርጌድ ንሓመዱ ኩላኹም ጆን ብላክ ክሳብ ዝወፅእ 2027 ገለ ሳምቲንግ ዓመተ ምህረት እዩ እምበር መብዛሕትኹም ዳርጋ ዋንነታ ኣብ ኢድኩም ስለ ዘይነበረትን ስለ ዘይትፈልጥዋን ኣፈጣጥራ ገለገሊኣ ሳምቲንግ ኣወላልድኣ ዳርጋ ኣይትምልከተኩምን እያ። ዘይትምልከተኩም እውን ጥራሕ ኮይና ዘይኮነስ እኔቶ ዘላ ኮይናስ እቲ ፈጣሪኣ ፈሓጣሪኣ ረኺቡ ኣብ ዝረኸባን ኣሊሹ ዘምፅኣን ጆን ብላክ ምስ ከደ ወይ ከዓ ምስ ተኣሰረ ዳርጋ ዝኹለይ ነገር ማለት እዩ ዝኹለይ ሕመቕ ናብ ብርጌድ ንሓመዱ ኣተኣታቲኹማ። ኣተኣታቲኹማ ጥራሕ ኣይኮንኩም ግን ዋላ ምስ ሕመቓ እውን ሒዝኩማ ክትፀንሑ ኣይከኣልኩምን ፈሺላ ማለት እዩ። ንጆን ብላክ እውን ንዋዜማ እውን ከም ገለ ገይሮም ብዝተቐላጠፈ መንገዲ ህግደፍ ማለት እዩ ኣዝዩ ብዘዋረዶ ረቂቕ ዝኾነ ስልሒትን ገለን ንባዕላቶም ሓደጋ ክነብፅሓልኩም ኢና ብዝበልዎም ሰባት እንተይተረፈ ኣብ ምክልኻሎም ገለ ሳምቲንግ ስጉምቲ ክወስዱ ደድሕሪኦም ካሜራ ካሜራማን ደኣ ንዝቡኣት ሰባት እንዳቐረፀ ድዩ ዝውዕል ደድሕሪኦም ማለት እዩ። ግን ከምኡ እንዳቐረፀ ገለ መወዳእታ ብኾነ ኢሉ እውን እቲ ባእሲ እንዳፀውዐ ፕሮቮክ እንዳገበረ ንሳቶም ከዓ እቲ ንቕሓት ክሳብ ክንድዚ ዝኣክል ስለዚ የብሎም ስኢካ እቲ ስምዒት ጥራሕ ሒዝካ ምንቅስቃስ ዋጋ ስለ ዘይነበሮ ናብዚ የውዲቕዎ ማለት እዩ። መወዳእታ ብርጌድ ንሓመዱ ኣብዚ በፂሓ። ተመስገን ይነቕፋ፣ ውፉይ ይመርሓ፣ ሰልጠነ ይነቕፋ፣ ዘርእሰናይ የጓዕባዕላ ገለ ከምኡ ኮይና ማለት እዩ። ዓወት ካራውን ከምኡ እቶም ክልተ ወሰንቲ ኣብታ ብርጌድ ንሓመዱ ዝነበሩ ካብቶም ወሰንቲ ክልተ ዋዜማን ጆን ብላክን እዮም። ንሳቶም ከዓ ኣብ እሱር ኣእትዮሞም ማለት እዩ። ንሳቶም ንኸይወፁ ከዓ ኩሉ ግዜ ፃዕሪ ዝገብሩ ኣካላት ኣለዉ። ዋላ ኢቭን ኣብ ደንበ ፍትሒ ኮይኖም ኣብ ብርጌድ ንሓመዱ። ነዚ ጉዳይ እዚ ተቓላሳይ ናይ ሓደ ብርጌድ ንሓመዱ ተሊኡ ከመይ ገይሩ ጠፊኡኩም እኮ ኢለኩም ኣብ ዝሓለፈ እዋን። ከመይ ገይሩ ጠፊኡኩም? ስሊፐር ኤጀንት ማለት እዚ እዞም ጨቆንቲ ስርዓታት ንሓደ ዝኾነ ዝቃወሞም ሓይሊ ዘፍርስሉ መንገዲ እዩ። ዝኽፈል ከፊሎም ገንዘብ እዮም ከምዚ ዓይነት ስሊፐር ገለ ኤጀንት ገለ ዝበሃል ሸሊኹ ዝኣቱ ዝሰዱ ማለት እዩ። ዝኽፈል ከፊሎም ዋላ ፍርቂ ናይ ኤርትራ ሸይጡ ክሰድድ ይኽእል እዩ። ምኽንያቱ ካብ መንግስቱ፣ ካብቲ መንግስትነቱን ካብቲ ሽሞቱን ገለ ስለ ዘይበልፆ ፕሬዚዳንት ኢሳያስ ማለት እዩ ከምዚ ክገብር ይኽእል እዩ። ስቲል ህወሓት እውን ከምኡ ክገብር ይኽእል እዩ ማለት እዩ። እንድሕር ከምዚ ንሕና ሕጂ ንኣብነት ፅንዕ ዝበለ ተቃውሞ እንተገጢምዎ ፍርቂ መንግስተይ ዝኣክል ክብለካ ይኽእል እዩ፣ ከም ሳኦል ማለት እዩ። ሶ እዚ ከምዚ ዓይነት ነገር ኣፍሪሱኩም በዓል ተመስገነ መወዳእታኹም ሓለይቲ መሰል ኩሓሎያ መሲለን መንቆሮ እዩ። ኣብቲ ቃልሲ እንድሕር ዘይተኣምነሉ ተኮይንካ ብዛዕባ ኪሮስ ኣይምልከተካ፣ ብዛዕባ ገለ ሳምቲንግ ኣይምልከተካን። ኣይምልከተካን ክትበሃል ከለካ ኣይምልከተኒ እዩ ትብል። ከምኡ ንኸይትበሃል ሓደ ሓደ ግዜ ሕልፍ ሕልፍ ኢልካ ትቃወም ማለት እዩ። እታ ሸርሒ እዚኣ ፍልጥቲ እያ፣ በቃ ወፂኣ እያ። ነቲ ዓያ ዳርጋ ሎሚ። ገለ ፖይንት እቶም ንኤርትራ ዝመፁ ዘለዉ ፀለውቲ ንኤርትራ ዝጠቕምዋ ዘለዉ ይመስለና ክኸውን ይኽእል እዩ፣ ግን ይጎድእዋ እዮም ዘለዉ። ምኽንያቱ እቲ ህዝቢ ኤርትራ ኣዝዩ ጥዑይ ምዃኑ፣ ፍሕሹው ምዃኑ፣ ተቐባል ጋሻ ምዃኑ ይገልጹ እዮም። ኤርትራ ግን ዝኾነ ነገር ዘይብላ ምዃና፣ ተስፋ ዘይብላ ከም ዝኾነት ገይሮም ክሸጡ እዮም ዝፍትኑ። እቲ ሪያሊቲ እንተዘይረኺቦሞ ካብ ምንታይ ኣምፂኦም ይሸጥዎ? ማለት ንስኻ እውን ድሓሪኻ ለዊጥካያ ትቓል እምበር ኣነ ኣዘራርባ እቲ ቀፂሉ ዝመፅእ ኤኣይ ምዃና ይፅበየንን እቲ ቀፂሉ ዝመፅእ ፍሬዝ ኮምፕሊት ግበሮ ተዝበሃል ነይረሲ ኤርትራ ምንም ዘይብላ ምዃና እዮም ዝሕብሩ ክትብል ዳሕራይ ምንም ዘይብላ ኣምሲሎም ከርእዩ ናብ ዝብል ቀይርካዮ ማለት እዩ። እቲ ሓቂ እኮ ክወፀካ እዩ፣ ምንም የብላን። እቲ ዘይብላ ነገር እዮም ከዓ የብላን ኢሎም ዘርእዩ ዘለዉ፣ እቲ ዘለዋ ኣለዋ ኢሎም እዮም ዘርእዩ ካብቶም ክሳብ ሕጂ ዘለዎ ማለት እዩ። ኣብ መብዛሕትኡ ግዜ ሲ the North Korea of Africa ኢሎም እዮም እኮ ኣብቲ ዶኪመንተሪታታ፣ ኣብቲ ዶኪመንተሪ ሰሪሖሞ ዘለዉ ማለት እዩ። ዕፅውቲ ምንም ዘይብላ ንሳ እታ ኖርዝ ኮርያ ግን ኣለዋ እዩ፣ ብምህላው ኣይኮነን፣ በቲ ምጭቋን እዮም ከምኡ ዝገልፅዋ። ኢንተርኔት ሎድ ክገብር ከሎ ሳምቲንግ ገለ እዮም ዘርእዩ። ንምንታይ ከምኡ ዘይሃለወና ኢልካ ኣስፓየር ምግባርን ባህጊ ምሕዳርን ፅቡቕ እንተሎ ጆርጆ ዘይብላ ኣምሲሎም የርእዩና ስለ ዘለዉ ገበናና ናብ ዓለም መፂኡ ብኢንተርኔት ካብ ዝሳጣሕ እቲ ኢንተርኔት ኣጥፊእና ነቶም ኣብኡ ዘለዉ ወለዶ እንዳሓሰና ዘይነንብሮም ናብ ዝብል ወሲዱ ማለት እዩ። እዚኣስ ከም መፍትሒ እዩ ንጆርጆ ማለት እዩ። This is not acceptable። ኣነ ዩቱበር ስለ ዝኾንኩ እየ ዝነግረኩም ዘለኹ። ኣብ ዩቱብ ኣብ ኤርትራ ከይድካ ትገብሮ ቪድዮ ስለ ዝረአ እዩ ገንዘብካ ስለ ዘለዎ። ስለዚ ካይንድ ኦፍ ንሕና ከይተረዳእና ንኤርትራ ንክፀርፉ ንኸነኣእስዋ ገንዘብ ንኸፍሎም ዘለና ኮይኑ ይስምዓኒ። What do you guys think? ማለት ዋላ እኳ ነቲ ኩንነት ናይቲ ዓድኻ እንዳኣሎም ዝገልፁ ዘለዉ ክትብሉ እንትኽእሉ ኢኹም። ያ ኣብ ኤርትራ ከምኡ የለን ወይ እውን ፀገም የለን ይብል የለኹን። ግን ግደ ሓቂ ኩሉ ግዜ እቲ ንኤርትራ ዝጥቀምሉ ቋንቋታት ክትሪኦ ከለኻ ፕሮባብሊ እቲ መንግስቲ ክጥንቀቕ ኣለዎ። ናይ ኤፍሬም ግርም። እሺ፣ ስለዚ ሓውሲ መጠንቀቕታ እውን ይሂቡ ዘሎ ማለት እዩ። ሓደ ሓደ ግዜ እንድሕር ዳ ሊክ ዝገብር ኮይኑ፣ ሓበሬታ ገለ ዘውፅእ ተኮይኑ፣ ሳምቲንግ ንድሕነት ዓዲ ዝጎድእ ተኮይኑ፣ እቲ ጆርጆ ዝብሎ ዘሎ ነገር ትኽክል እዩ ማለት እዩ። ከምዚ ዓይነት ስቕ ኢልካ ብሹም ገለገለ ክኸውን የብሉን። ብዛዕባ እቲ ኣብቲ ውሽጢ ዘሎ ህዝቢ ክዛረቦ ዘይክእል ስቃይን ፔንን እንድሕር ዳ ወፂኦም ተዛሪቦም ግን ዕድል እንተገይሩ እቲ ህዝቢ እዩ ማለት ዕድል ገይሩ ኣሎ ማለት እዩ። ዝኾነ ወይ ጸሎት ዘጻዕቀ ዝኾነ ሰብ ኣሎ ኣብቲ ውሽጢ እንድሕር ሓቂ እንተኮይኑ፣ ጸገም ዘይብሉ እንድሕር ኮይኑ እኮ ኢለኩም ኣብ ዝሓለፈ እዋን ምሕባእ ኣየድልን፣ ጸልማት ምጉልባብ ኣየድልን። ብቐንዱ ግልፂ ኮይንካ ምዝራብ ይከኣል እዩ እዩ። መምህር ኤፍሬም ወይ ከዓ ዲቁ እንታይ ኢልዋ ንኣዱ? ሓውና ግን ብጣዕሚ በቃ ብጣዕሚ እየ ዝፈትዎ ካብ ቀደም ማለት እዩ። ብጣዕሚ እየ ዝፈትዎ። ትሕትንኡ ደስ ብለኒ፣ ማዕድኡ ደስ ብለኒ። ኣብዚ ሚድያ ኩሉ ጭዋጭዋ ዝፃወት ደስ ዝበሎ ክፃረፍ፣ ደስ ዝበሎ ክፈርደኒ ከሎ ኤፍሬም ኩሉ ግዜ ብውሽጢ እንዳፀሓፈ ሓንቲ መዓልቲ ፈሪድኒ ይፈልጥን እዩ። በቃ እግዚኣብሔር ከም ዘፍቅረኒ ጥራሕ ነገረኒ ነይሩ ማለት እዩ። እዚ ምስክር ናተይ፣ ምስክር ናተይ። እግዚኣብሔር ከም ዘፍቅረኒ፣ ዝኾነ ነገር ከዓኒ ጸሎት ድዩ ካልእ ዝኾነ ይኹን ሞራላዊ ሓገዝ ድዩ ከም ሓወይ ኣብ ጎነይ ክኾነኒ ዝደልዮ ነገር እንተሎ ከዓ ከይተሰከፍኩ ክብሎ ከም ዘለኒ፣ ኣብ ጸሎት ከዓ ኩሉ ግዜ ከም ዝዝክረኒ ከዓ ይጽሕፈለይ ይዛረበኒ ነይሩ ከም ሓወይ ማለት እዩ። ኣይደለክ። ሶ ሰብ ከምዚ ኢሉ ክምስክረልካ ከሎ ኣዝዩ ብጣዕሚ ጽቡቕ ነገር እዩ። ጽቡቕ ነገር እዩ። ከምዚ ዓይነት ምስክርነት ምሃቡ ብጣዕሚ ወሳኒ ዝበሃል ነገር እዩ። ምሃባ ማለት እዩ። ዲቁ ቁኑዕ ሰብ ምዃኑ ኣዱ መስኪራትሉ ኣላ። መጀመርያ ግዜ ብዙሕ ንፈልጦ ኢና፣ ግን ኢቭን ምጽንናዕ ነቶም ዘጸናንዑ ብፁዓት እዮም ስለ ዝተባህለ እዚ ከም ስራሕ ወሲዱ ዝሰርሕ ምዃኑ እውን እዚ ጽቡቕ ነገር እዩ። ኩላህና ክንለምዶ ዘለና እዩ። ሃኒ እንታይ ኢሉ እዩ ኣርቲስት ማለት እዩ? እሺ፣ እዛ ብጽጋበን ሲንግል ማም ዝኾና ደኣ መመኽነይታ ረኺበን እንድየን ይብል ኣሎ ዝኾነ ሰብ። እስኪ። ዓይኒ ሓቂ እኮ ኣዴና ድንግል ማርያም እኮ ሲንግል ማም ኮይና እኮ እያ ንክርስቶስ ኣዕብያቶ። ኣቦኡ ብሰማይ ደሎ፣ ኣብ ምድሪ ግን ሲንግል ማም ኮይና ኣዕብያቶ፣ ንዓለም ከዓ ኣድሒንዋ። ኣይኮነን ድዩ? ሶ ሕጂ ሲንግል ማም እቲ ተባሂለ ይኮንኩ ዝመፅእ ዘለኹ፣ ግን ሲንግል ማም ስለ ዝኾነት ሓንቲ ጓል ኣንስተይቲ ከዓ ክትነኣድ እምበር ክትንቀፍ የብላን። ነቲ ገጢምዋ ዘሎ ነገር ፀይራቶ እያ ዘላ፣ ሓይሊ ሃልይዋ እዩ እየ ክብል ደልየ። ንኣብነት ብረታዊ ቃልሲ መፂኡ ኩሉ ሰብ ናብ ቃልሲ ክወፍር ከሎ ኣዴታት ንደቆም ሲንግል ማም ኮይነን ኣዕብየንኦም። ብድሕሪኡ ዝመፀ ወራር እውን ከምኡ። ብዓብዩ ሕጂ ክንደይ ሰብ ከዓ ስደት ከይዱ ኣሎ፣ ክንደይ ሲንግል ማም ኣዴታት ከሎ ጀጋኑ ይኮናን እዚአን ሕጂ። ኦ፣ ሕራይ ማለት ብፍሉይ ኢና ንሕና ማለት ብፍሉይ ክብለኩም ከለኹ ሲ ነታ ጉዳይ ከም ዝገበርካ እያ ትኸውን እዛ ጉዳይ እዚኣ ማለት እዩ። ገለገለ ናይ ሲንግል ማም ምትብባዕ እያ፣ ንሲንግል ማም ምዃን ሲ ምትብባዕ እያ ኢሉ ክወስዳ ይኽእል እዩ። ግን እቲ ዝኾነ ምስ ኮነ ወይ ከዓ እቲ ዝተፈጠረ ምስ ተፈጥረ ሲንግል ማም እንድሕር ደኣ ኮይና ሓንቲ ኣዶ፣ ወዲ ሰበይቲ ኢሉ ዝፃረፍ ሰብ ሕጂ ኣሎ። ይገርመኒ እዩ ኣነ ማለት እዩ። ብወገነይ ብጣዕሚ እየ ዝግረም ሓቂ ንምዝራብ። ኣዶ ግደፎ እሞ እቲ ምዕባያ፣ እቲ ገለ ምግባራ፣ እቲ ምስራሓ ገለ ክትወልድ ከላ ጥራሕ ዘለዋን ንወሊድን ንምውላድን ዘለዋ ኣብቲ ኣብኡ ዘሎ ከይዲ ጥራሕ ሲ በቃ በዚ ጥራሕ ኣዶ ንፀርፊ እንተይኮነስ ንዝኾነ ፍቕሪ ሓወልቲ ምሳሌ እየ። ሓቀይ ዶ? ፍቕሪ ማለት ሲ ፍቕሪ እግዚኣብሔርን ቀፂልካ ፍቕሪ ወዲ ኢኻ ትፈልጥ እምበር ካሊእ ዘይበሊ ፍቕሪ ዝበሃል የለን። እግዚኣብሔር ዝፈትወና ምዃኑ ክሳብ ሞት ኣርእዩና፣ ኣዶ ከዓ ትፈትወና ምዃና ክሳብ ሞይታ ትወልደና ማለት እዩ። ዳርጋ ሞይታ ትወልደና፣ ንዓና ንኽተንብር ትመውት ማለት እዩ። ንዓና ንኽትፈጥርስ ንኽትወልድስ ትመውት። ፈጣሪ እዩ ዝፈጥረና፣ ግን ንዓና ንኽትወልድ ክሳብ ትመውት እዩ። ሶ ኣዶ ማለት ምስ ዝኾነ ነገር ኮምፔር ትግበር ነገር ኣይኮነትን። ዘይተዓደለ ሰብ ብዛዕባ ኣዶ ክፃረፍ ይኽእል እዩ። መፅሓፍ ቅዱስ ከምዚ እዩ ዝብል። ንኣብነት ኣዶ ተፀሪፍካያ ይኹን እንተዘይፀሪፍካያ፣ ተበዲልካያ መርገም እንተወፂሒካ ናታ መርገም ሕማቕ ምዃኑ እዩ። መርገም ወላዲ ዓፅሚ ይሰብር ይብል። ዓፅሚ ክሰብር ከሎ ካብ ዝኾነ ክፋልካ፣ ካብ ዝኾነ ኣካልካ ወይ ዓፅምኻ ይሰብረካ፣ ግን ብህይወት ክትነብር ወይ ብዝኾነ ነገር ክትነብር ይፈቅድ ይኸውን። ሜይቢ ማለት እዩ። መርገም ኣዶ ግን ሸውዓተ ትውልዲ እዩ ዝነቅል ይብል መፅሓፍ ምሳሌ። ኣዴኻ ተረጊማትካሲ ሸውዓተ ትውልዲ፣ ሸውዓተ ትውልድኻ ከዓ እኩይ ማለት እዩ ትኸውን ማለት እዩ። እዚ ኣዶ ንምንታይ እያ ክሳብ ክንዲ ዝኣክል መርገማ ይኹን ምርቓኣ ክስማዕ ተደልዩ ተኻኢሉ እንድሕር ደኣ ተባሂሉ፣ እቲ እትገብሮ ፍቕሪ እውን ብሓልዮት እዩ። እቲ ትገብሮ ፍቕሪ ንዓኻ እውን ብሓልዮት እዩ። እቲ ትረግሞ ነገር እንድሕር ደኣ ረጊማትካ እውን ካብ ልባ እዩ። ምኽንያቱ ክትጭክነልካ እያ። ዝኹለይ ጌርካሲ ዓስባ ንሱ ከም ዘይኮነ እንድሕር ደኣ ፈሊጣ እሞ ንስኻ ወርዚ ዘይትገብር ሰብ ተኾይንካ። ኣብዚ ጉዳያት እዚ ብዛዕባ ጓል ኣንስተይቲ ተላዒሉ ዝውጋዕ ጥራሕ ገለ እዚ ምስ ማዕርነት ምስ ገለ ኣይኮነን። ኣዶነት ንበይኑ እዩ። ኣብ ፍቕርታት እውን ኣብ ናይ ላቭ፣ ላቭ ዝብል ቃል ክትርጎም ከሎ ፍቕሪ ዓዲ፣ ፍቕሪ ሰብ፣ ፍቕሪ ገንዘብ ወዘተ ገለ ዝበሃል ምሽ ኣሎ። ኣብዚኣቶም ፍቕሪ እግዚኣብሔር ቀዳማይ እዩ፣ ላቭ ኦፍ ጋድ ዝበሃል ማለት እዩ። ቀፂሉ ግን ፍቕሪ ኣዶ እዩ። ካሊእ ኩሉ ኦፕሽናል እዩ፣ ገለገሊኡ ሰከንደሪ እዩ፣ ሳምቲንግ እዩ ማለት እዩ። ሶ ጓል ኣንስተይቲ ኣዶ ብፍላይ ወልዳ ክትዕቢ ከላ ንፀርፊ ገለ ኣይኮነን ክኸውን ዝግባእ ማለት እዩ። ከምኡ ኢሉ ዝዓበየ ይፈልጦ እዩ፣ ከምኡ ኢሉ ዘይዓበየ ከዓ ክፃረፍ ይኽእል እዩ። እዚ ናይ ኣእምሮ ጉድለትን ድኻምን እዩ። እስኪ ኦፊስ ኦፍ ዘ ፕራይም ሚኒስተር ኢትዮጵያ ንዝተባህለ ነገር ማለት እዩ ጌታቸው ኬረዳ ሪፖስት ገይርዎ ኣሎ። ሰላምን ምትሕብባርን እዩ፣ ሓቢርካ ብምስራሕ እዩ ዘድልየና እዩ ዝብል ማለት እዩ። ናብ ትግራይ ዝተለኣኸ መልእኽቲ እዩ። ካሊእ ውግእ ከም ክፅዋዕ ወይ ከዓ ዝለዓለ ድሌት ኣለዎም ንክጅምሩ ዘለዎም ሰባት እኳ እንተሃለዉ፣ ካብዚ ግን ትርፊ ዘየብሉን ኣዕናዊ ዝኾነን ምዃኑ ጥራሕ እዩ ዘሎ። ማለት ውግእ እዚ እዩ እዩ ዝብለና ማለት። ማለት ኣዕናዊ ምዃኑ ንሕና ንፈልጥ እንዲና። ሕጂ እውን እንተኾነ ንሰላምን ንዝርርብን ንምርድዳእን በርና ክፉት እዩ። እዚ ጉዳይ እዚ ማለት ንዘላቂ ሰላም ሲ ነቲ ዝመፅእ ዘላቂ ሰላም ማለት እዩ፣ ዋነኛ ፍላጎት እዩ ዝብሎ ማለት እዩ። ዋና ድሌትና ቀንዲ ድሌትና ንሱ እዩ። ኣብ በዓልትና ክንጠላለፍ ክንተሓናኳኮል የብልናን፣ ወይ ከዓ ተሓናኮልና ነንባዕልትና ምውዳቕና ሲ ትርጉም የብሉን ዝብል እቲ ፃውዒት ብሩኽ ፃውዒት እዩ ማለት እዩ። ግን እናት ልጅ ለእናቷ ምጥ አስተማረች እዩ ማለት እዩ። ማለት ንህዝቢ ትግራይ ኣብ ሓደ ሓደ ግዜ ኩናት መዕነዊ እዩ ገለገለ። ምናልባት ሕጂ ዘሎ ገለገለ ትውልዲ እቲ ናይ ህወሓት ፕሮፓጋንዳ ኣብ ርእሱ ነዲቑ ዝሓዞ ጥራሕ እንተይኮነስ ሰፊዎ እንዲ ዘሎ በቲ ሓደ ወገን ግን ብዛዕባ ዓናውነት ኩናትን ብዛዕባ ኣሰቃቕነቱን ሕማቕ ውፅኢቱን ሲ ንህዝቢ ትግራይ ትነግሮ ኣይኮነን። ሓቂ ንምዝራብ ማለት እዩ። ንሕናስ ንፈልጦ ኢና። እታ ሰላም ግን ከም ገለ ገይሮም ይግበርዋ፣ ንዓና ኣይትምልከተናን። ተዳልዮም ኣብ ሽንቲ ቤት ኣትዮም ይግበሩ፣ ተዳልዮም ኣብ ካፌ ኮይኖም የምፅዋ፣ ተዳልዮም ኣብ ጉድጓድ ኣትዮም የምፅዋ ሲ እታ ሰላም ግን ኣድላይት እያ። ሓቂ ንምዝራብ እቶም መራሕትና እውን ንሰላም ዝኽፈል ዋጋ ልዕሊ ኩርዓት፣ ልዕሊ ፕራይድ፣ ልዕሊ ዝኾነ ነገር ምዃኑ ተረዲኦም ሓደ ሰብ ምትራፍ ማለት ትርጉም ኣለዎ ዝብል ነገር ኣሚኖም እንተምፅኦም ፅቡቕ፣ ተዘየምፅኦም እንታይ እዩ ዝበሃል? እታ መዓትስ ንበይና ንፈርሓ ትመስሎም። ንበይና ኣይኮንና ንፈርሓ፣ ንበይናይ ኣነ ዘፍርሕ ነገር የብለይን። ምክንያቱ ካብ ሰበይ ተፈልየ ዝኾነ ነገር ሳምቲንግ የብለይን። ምስ ሰበይ ግን ኦፍኮርስ ተዝነብር መሓሸኒ ካብ ዝመውት፣ ካብ ዘይኮነ ነገር ተፈጢሩ ኣነ ዝኾነ ዓመታት ተቃፂሉ መከራ ካብ ዝረክብሲ ኣንፃራዊ ሰላም ሃልዩ ሰሪሐ ተዝነብር ይሓይሽ ዝብል ግምት ኣለኒ ከም ሓደ መንእሰይ። ዘን ናይ ኩሉ ሓሳብ ይኸውን እዩ ብዝብል ከዓ ሸር ምግባር ጀሚረ ስለ ዝኾንኩ ብኡ ሸር ይገብሮ ማለት እዩ እምበር እዚ ጉዳያት እዚ ከምዚ ውግእ ንደሊ ገለ ዝመስሎም ወይ ከዓ ዘይንደሊ ገለ ሳምቲንግ ወይ ድማ ንደሊ ከምኡ ዝመስሎም ሰባት ኣለዉ። ፈራሕ ገለ ዝብል እውን ኣሎ። ፈራሕ ነዲ ይኾና እዩ። ፍርቱና እንታይ ኣበዲላትኩም? ኣዲስ ኣበባ ምስ መጻእኺ ግን ደጋፊ ጋቨርንመንት ኮይንኺ ኣብ ቱሪዝም ኢኺ ትሰርሒ፣ ዓዲ ኦሮምያ ትኸዲ፣ ዓዲ ኣምሃራ ትኸዲ፣ ዓዲ ኩሉ ሙሉ እየ ልኸድ። ዓዲ ኩሉ ሙሉ እየ ልኸድ። ዓደይ እዩ ወለላይ። I'm still Ethiopian. I'm still Tigrayan. I'm still African. I'm still black. I'm still American. ብትግርኛ እየ ልዛረብ። ኣብ ትግርኛ ኢንዱስትሪ ኢንቨስት ልገብር። ትግራዋይ ኩሉ ኩሉ ሰብ ይፈልጠኒ እዩ። ካብዚ ንላዕሊ እንታይ ኢኹም ትደልዩ? This is how you lose people. ሰብ ድሕር ምባል ምኽንያት ልጅምር እኮ ብዚ ምኽንያት እዩ። The level of control ን ጭቆና ዘሎ ኣብዚ ናትና ኮሚኒቲ ብጣዕሚ እየ ለፅልእ። ትግራዋይ ምዃን እኮ ከምዚ እዩ። መን ልበለ? ኣበይ እኒኦ እዚ ህጊ? This is not a matter of opinion. This is a matter of human rights. ሰብ ይጠምሎ እዩ፣ ሰብ ይሞትሎ እዩ፣ ሰብ መድሓኒት የድልዮ እዩ፣ ሰብ ናብ ዓዱ ክምለስ የድልዮ እዩ። That's the focus point. መን እዩ ፈጣሪ ገይርካ? This is the most selfish, egotistical thing I have ever heard. ሰላምና እንደሊ፣ ስለዚ ሰላምና ንመኩር ኣለና። በቃ ተወዲኣ። እቶም ናይ ኣብይ ትግርኛ ተዛረብቲ። እወ፣ ከመይ እዩ መሲልክ ሕጂ፣ let me tell you one thing፣ መን ክሽምክ ማለት እዩ ጓራያ። ሓደ ወግዒ ሲ እንታይ ኣሎ? ኣብቲ ኮሚኒቲና ዝረኣኽዎ፣ ብኣንጻሩ ዝረኣኽዎ ነገር ኣሎ። እታ ትግራይ ዝኾኑ ሰባት ትብፅሐና ኢሎም ዝኣምኑስ ኣለዉ። ብቐዳማይ እውን ተዛሪበ እየ። ብፍሉይ ትብፅሖ ሰብ ኣሎ እንተኾይኑ ክንገረና እዩ ዘለዎ፣ ማለት ብፍሉይ ንዓይ ትብፅሐኒ እያ ዝብላ እንድሕር ኮይኑ ማለት እዩ። ከምኡ እንተኢሉና ወይ ንገድፈሉ ወይ ኣይንዛረብን። በቃ ሓቂ ንምዝራብ ማለት እዩ። ብፍሉይ ትብፅሐኒ እያ እታ ዓዲ እዚኣ። መሬታ፣ ሓመዳ፣ ዓይነ ምራና፣ ኩሉ ነገር ኣካይዳኣ ብፍሉይ ንዓያ ትብፃሕ ተኢሉ፣ ሊትራሊ እወ ንዓኻ ትብፃሕ ኢልና ወይ ንኣምነሉ ኢና ወይ ኣይትብፃሕካ ናበንኻ ንፈልጠካ ኢልና ንዕኡ ወዲ ማርያም ኩልዑ ክንገብሮ ኢና። ዘን ሳምቲንግ ሃፕን ክኸውን እዩ ማለት እዩ። ተዘይኮይኑ ማዕረ ማዕረ እዩ ዝብፅሐኒ። ሓደ ሚስተር ቢ ዝበሃል ተልዩ፣ ሚስተር ኤክስ ዝበሃል ተልዩ፣ ብዛዕባ ዓዱ ክዛረብ ውሽጣዊ ሕልንኡ እዩ ክፈቕደሉ ዝግባእ። ክስምዖ እዩ ዝግባእ። ንኣብነት ሕማቕ እንተሎ ክስምዖ ይግባእ፣ ተሰሚዕዎ ክዛረብ ይግባእ። ጥዑይ እንተሎ ከዓ ክስምዖ ይግባእ፣ ተሓጒሱ ሓጎሱ ክገልጽ ይግባእ። እቲ ስምዒት እዩ ፈንቂሉ ወፂኡሲ፣ እንተስ ብዘረባ፣ እንተስ ብሳዕስዒት፣ እንተስ ብድራማ፣ እንተስ ብተውኔት፣ እንተስ ብፊልሚ ብሓዲኡ ከንፀባርቆ ዝኽእል ኣብ ውሽጡ ኣሎ። ከምቲ ኣነ ዝስምዐኒ ዝኾነ ሰብ ይስምዖ እዩ። በቃ ከምቲ ንሱ ዝስምዖ ዝኾነ ሰብ ይስምዖ እዩ። ንዓደይ ይጸልኣ እየ ዝብል መድሓንቱ ዝተቐበረሉ መሬት ኣፍተር ኦል ይጸልእ እየ ዝብል ሰብ ከም ዘሎ ገይሮም ዝዛረቡ ሰባት ኣለዉ። ንኸምኡ ዝበሃል ሰብ የለን፣ ርእየ ኣይፈልጥን። ዝኾነ ሰብ ነቲ ዝተወለደሉን ንዝዓበየሉን ከባቢኡ ኣይጸልእን። ኣብኡ ዝነብሩ ሰባት ከምዚ ስለ ዝገበሩን ይጸልኦም እየ ክብለካ ይኽእል እዩ። ክብል ይኽእል እዩ። እዚ ከዓ ኣተሓሳስቡ እዩ። ምስቲ ዝዓበዮ፣ ምስቲ ዝገጠሞ፣ ምስቲ ዘጋጠሞ፣ ምስቲ ዝበፅሖ ኣብ ህይወቱ ዝነበረ በሰላ ኣተሓሒዙ ይዛረብ ኣሎ ማለት እዩ። እንታይ እዩ ከምዚ ኢልኩም ድምፂ ዘይትኸውን ባዕልኻ ወፂኻ ተደልዩ እኮ እዩ ድምፂ ክኸውን ዝኽእል። ኩን እያ ባዕልኻ ወፂኻ ከምኡ ትብል ተኮይንካሲ ኩን። ድምፂ ተኮይንኩም ዘይትኾኑና ከምዚ ጌርኩም ዘይትገብሩ ከገለገለ ነቶም ድምፂ ዝኾኑ ሰባት ንገለገሊኦም ትፀርፎም፣ ንገለገሊኦም ተዋርዶም፣ ንገለገሊኦም ሳምቲንግ ሓቀይ ርእይቶኻ እንዲ ሓቀይ እዚ ነፃነት ተዋሂቡካ እንዲ ከምኡ ንኽትፀርፎም፣ ርእይቶ ንኽትህብ፣ ከምዚ እዮም ንኽትብል። ንኣብነት ሃይለ ደደቢት ሕጂ ከምዚ ዝገበርኩም ከምዚ ዝገበርኩም ክብል ርእይቶ ተዋሂብዎ እንድዩ። ስታሊን ከምኡ ማለት ርእይቶ ናይ ምሃብ መሰል ተዋሂብዎ እንዲ ሓቀይ። ከምኡ ንስኻ እውን ሃብያ። መን ሓላፍነት ክወስደልካ ደኣ ደሊኻ ደኣ? ትህብ እንድሕር ደኣ ኣለካ ኮይኑ ከምዚ እየ ክገብር፣ ከምዚ እየ ክገብር ንዝኾነ ሰብ ከዓ ስትሪክት ዝኾነ ዘይፍለጥ ሕጊ ኣሎ ማለት እዩ። ሕጊ ናይ ማይንድ ከምዚ ተገይሩ ትግራዋይ ኣይኮነን፣ ከምዚ ተገይሩ ትግራዋይ እዩ ገለ። እቲ ከምዚ ዝበለ ኣሻጥርን መርህን ገለ ማለት ፅሒፍካ እንድሕር ሒዝካዮ ሓዞ። ዝኾነ ሰብ ግን ከከም ምልከቱ እዩ። እዚኣ ዓባይ ኣርቲስት እያ፣ ኣክትረስ እውን እያ ብሓፂሩ ማለት እዩ፣ ተዋሳኢት እያ። ፅቡቕ ዝበሃል ነገር ክትገብር ትኽእል እያ ነዚ ዓዲ። ኣምፂኻ ከምዚ ከምዚ ፀገም በፂሑና ኣሎ፣ ከምዚ ከምዚ ዝበለ ፀገም ኣለና፣ ከምዚ ከምዚ ዝበለ ሽግር ኣሎ፣ ረእዮ። ክትሰርሒ ከለኺ ዘክርዮ። ኣብ ፊልም ይኹን ኣብቲ ትሳተፍሉ ኣብዚ ጥራሕ ተይኮነ ወፂኺ ኣብ ካልኦት ከባቢታት እውን ከምዚ ንፍርቱና ማለት እዩ ከምዚ ዓይነት ነገር ክትገብሪ ይግባእ። ድምፂ እንተትኾንና ፅቡቕ እዩ። ኣብ ከምዚ ቦታ ንሕና ፅጉማት ኢና፣ ሶ ከምዚ ሓግዚ፣ ተፀገመ ሰብ ኣሎ፣ ከምዚ ጌርና ነመዓራርዮ ገለ ክትብላ ትኽእል ኢኻ። ማለት እዚ ከም ሪኮመንዴሽን ፎርዋርድ ክትገብረሎም ትኽእል ኢኻ ነቶም ሰባት። ኣዶናይ ከምዚ ኢሉ ዘይወፀ ኣዶናይ እንተወፀ ንዓኻ ነቲ ቃልሲ ናይ ህዝቢ ኣሽምበያ ኣዶናይ ዶክተር ደብረፅዮን ተዛሪቡ ክምልሶ ኣይከኣለን። እቲ ፀገም ካብዚ ስለ ዝተበገሰ እዩ። ኩላህና ተዘይተኣኪብናሲ ኣነ ሓደ ንበይነይ ተዛሪበ ዝምልሶ ኣይኮንኩ፣ ገለ ንበይኑ ተዛሪቡ ዝምልሶ ኣይኮነን። ብርግፅ ካብ ምግዳድ ሱቕ ምባል እውን ሓደ ከስቢ እዩ። በቃ እንታይ እዩ ዝበሃል፣ ሳይለንት እንተኮይኑ ሓደ ሰብ ኣይክእልን እየ ኣነ ዘረባ እኮ ኣይክእልን እየ፣ ከምዚ ኢለ ክዛረብ ከእምን ኣይክእልን እየ እንተኢሉ በቃ ሱቕ ይብል። ይኽእል እየ እንተኢሉ ክፍትን እየ ዓቕሚ ኣለኒ እዩ እንተኢሉ ድማ ኣብኡ ፃሕተርተር ይበል። ማለት ዝኾነ ድምፂ ይሃብ። ዘን ካብዚ ተበጊሱ ድማ ይዛረብ ማለት እዩ። ዝዓቕሙ ይገብር፣ ኮንትሪቢዩት ይገብር። ኩላ ነንእሽትለይ ነናይ ዓቕሙ እንተዋፂኡ ድማ ዝሓዙያ ዝወርወረስ ፈራሕ ነይ ይበሃል እዩ። በቃ ተወዲኡ። ተዘይኮይኑ ካብ እከለ ጥራሕ ንሕና ንፅበዮ ዝበሃል ነገር የለን። ንስኻ ክትዛረብ ዘይደለኻሉ ምኽንያት እንታይ? ክትፈቶ ክትፅላእ ስለ ዘይደለኻ? ካሊእ ሰብ ክዛረብ እንተሎ ከምዚ ከምዚ ኖ ኖ ከምኡ ክኸውን የብሉን። ብዛዕባ ዓድኻ ዝስምዐካ ተንፀባርቕ። ገለገለ ግዜ ከዓ እኮ ኣነ ንኣብነት ዝኾነ ሰብ ወዲቑ ረኺበዮም መንገዲ ብዙሓት ሰባት ተኣኪቦም ኣለዉ። ኣልዕለ ኣቢለ ድግፍ ኣቢለ ሓመድ ድግፍግፍ ኣቢለ ሓመዱ ነጋጊፈ ማይ ኣስትየ ገለ ተኸይደ እንታዋ እዩ እዚ ከምዚ ዝገበረ እንተተባሂሉ እዚ ትግራዋ እዩ። ኣብ ኣዲስ ኣበባ ተኮይኑ ማለት እዩ። እዚ ትግራዋ እዩ እንተተባሂሉ ዋ ከምዚ ድዮም? ኢሜጅ ናይ ምቕያር ስራሕ እውን እኮ ብሰብ እዩ ዝቕየር። ብሰናይ ተግባር ይቕየር፣ ብፅቡቕ ሰላምታኻ ይቕየር፣ በቀራርባኻ ይቕየር። ከምዚ ኣነ ኣይምቸወንን እዩ። ባይዘወይ እዚ ከምዚ ስትሪክት ኮይንካ ይትበልዎም ብሃ ነዞም ክርስትያን ከምዚ ኖ ሰላም ኣይትበሎም ገለ ዝብል ከምኡ ዝበለ ሃይማኖት እንተሉ እቲ ከምኡ ዝበለ ሃይማኖቱ ሳምቲንጉ እምነቱ ገሊኡ ገሊኡ ሒዙ ሓደ ሰብ ክምርቀፍ ይኽእል እዩ። ሰብ ሰብ ኮይኑ ከም ሰብ እዩ ክንቀሳቐስ ዘሎ። ክሕግዝ እንተለኹ ኣነ ብኢንዳይሬክትሊ ብኢንዳይሬክት ወይ ብሳምቲንግ ክዛረብ ከለኹ ሓሳበይ ክገልፅ ከለኹ ብቋንቋ ትግርኛ ተጋሩ ከምዚኦም ዝብል ስእሊ እየ ዝፈጥር። ፅቡቕ ፖዘቲቭ ዝኾነ ነገር እየ ዝፈጥር። ንባዕለይ ክጠቕመኒ ኢለ እየ ገይረዮ፣ ግን ስቲል ፅቡቕ ፕሮሞሽን እየ ዝሰርሕ ዘለኹ። ሕማቕ ተዝገብር ተትረኽበኒ፣ ኣብ ስርቂ ተትረኽበኒ፣ ኣብ ክሳድ ምቑራፅ ኣብ ሳምቲንግ ዶ ተትረኽበኒ ኸ እንታይ ኢኻ ትብል ነርካ? ሽፍታ ኮይነ ተትረኽበኒ የፅርፈና ኣሎ እንዲኻ ትብል ሓቂ። ፅቡቕ ክገብር ከሎ ፅቡቕ ይገብር ኣሎ፣ ግን ድማ ንዓና እውን እስኪ ካብቲ ፅቡቕ ሲ ኣይትፍለየና እባ ወይለከይ ዓድኻ ግልፅ በል ከምዚ እንዳገበርካ እዩ ገለገለ እንዳበልካ ኢኻ ንሰብ ተምፅኦ እምበር ሱቕ ኢልካ ለይትን ቀትርን ብዛዕባ ናይ ሓደ ሰብ ድኻም ክተዳኽሞ ገለ ትዛረብ ክተውድቆ ንኣዶናይሲ ከውድቕዎ ብዙሓት ፅዒሮም ዘይወድቕ ምኾነ ምስ ኮነ ምስ ፈለጡ እዮም ንዓዲ ክገብረላ ኣለዎ ኢሎም ዝዛረቡ ዘለዉ እምበር ብዙሓት ሰባት ሲ መጀመርያ ኣየድልን ኢሎም ዳውን ክገብርዎ ፅዒሮም እዮም ከምቶም ዳውን ክገብርዎም ዝፍትኑ። ዳሕራይ ብኡ ዘይዕፀፍ ምስ ኮነ ኣምቤንደብል ምስ ኮኖም መወዳእትኡ ከዓ እንታይ ምግባር ጀሚሮም? ዘይሓገዘና እምበር ከይዱ እኮ ሕጂ ንመጀመርያ ግዜ እኮ እቲ ቆልዓ ንሱ ዝገበሮ ከም ዝመስለኒ እንድሕር ኮይኑ ናብ ጉድኣት ኣካል ንኣዋሽ ክኣቱ እየ ኢሉ ማለት ናብተኖም ናይ ኣዋሽ ዘለዉ ናይ መለስ ካምፕ ገለ ዘለዉ ሲ ክኣቱ እየ ገለ እዩ። በቃ እታ መጀመርያ ዝነበረ ዘረቡ ኣብኣያ ከዓ ዝኾነ ሳምቲንግ ሃፐን ገለ ሳምቲንግ ተፈጢራ። ኣዶናይ እውን ከምኡ እዩ። ፍርቱና እውን እዚኣ ሕጂ ኢንተርናሽናል እትፍለጥ ሪኮግናይዝ ትግበር ኣክትረስ እያ። ኣብ ቋንቋ ትግርኛ ፅቡቅ ለውጢ ክተምፅእ ትኽእል እያ። ሞኪራቶ እውን ኣላ፣ ከምኡታት ደርፍታት ሳምቲንግ ገለ ሰሪሓ ኣላ። Then we love you girl, go ahead። ከምዚ ኢልኩም ዳውን ኣይትግበርዎም እዩ። ምክንያቱ ዳውን ክገብረና እዩ። ኣለቃህ ነኝ ነኛ ድዩ? ተጋሩ፣ ናይ ኣብይ ተጋሩ ንብሎም ኣዲስ ኣበባ ዘለዉ ታሪክ ዝፈንፈኖም ኣንጻር ትግራይ ጠጠው ኢሎም ዘለዉ፣ ትግራይ ጽባሕ ንግሆ ትፋረዶም ወይ ንሳቶም እዮም ክፋረድዋ፣ ትግራይ ዲኻ ትፋረዶም ክረኤና ኢና። ናይ ጽባሕ ሰብ ይበለና ንብሎ ንሱ እዩ። ንንስዩም ተሾመ፣ ንንስሴ ኣጌና በሊጾም ዝረኣዩ ዘለዉ ኣዲስ ኣበባ እኒኦ ውድቕና ኢሎም ርኢናዮ ዩቲዩበራት ንሳቶም እዮም እኒኦ። ከም ናይ ጌታቸው ናይ ጻድቃን ንብሎም ብተለምዶ። ንፈልጦም ኢና እዚኣቶም እንታይ ማለት ድርባያት ስለ ዝኾኑ ኣብዚ ሓደ መዓልቲ እውን ሽሞም እውን ኣልዒልና ኣይንፈልጥን። ድርባያት ናቶም ኮምፕሮሞሽን ስለ ዝጥቀሙ። ምናምን ከአብይ ፕሮፓጋንዳ ስራ ተብሎ ነው እንጂ ዛሬ አይደለም እኮ መቀሌ ውስጥ ያለው ህብረተሰብ የተበደለው። ዛሬ እኮ አይደለም የትግራይ የመቀሌ ወጣት የተከፈው፣ የተገረፈው፣ የተካፈሰው። እንዴ፣ በአብይ ዘመን እኮ እሱ የተወለደበት ያደገበት እትብቱ የተጣለበት እዛችሁ ቀበሌ ላይ እኮ በሰዳፍ ሲመታ እንደ መቀሌ ልጅ እኮ አለ። ቪዲዮ ላሳያችሁ እችላለሁ። እዚህ ድንብርጫ ብሎ አያውቅም። አያውቅም። ማለተይ ንስኻሲ ድንብርጭ ምባልካን ዘይምባልካን ብምንታይ እዩ ዝፍለጥ እዩ? ምስ ኣዶናይሲ እንታይ እዩ ትምትሓዙ? ትምትሓዙ ሰለብሪቲ ምዃኑ እንዲ ሓቀይ? ሰለብሪቲ ምዃኑ 16 ሚልዮን ኣዋፂኡ በቃ በቲ ክሕግዞ ዝግባእ ዝነበረ ሰዓት ማለት እዩ። ደን ነቶም ክሕግዙ ዝመፁ ገለገሊኦም ቲክታከራት ፍትሓዊ ኣይኮነን፣ ዝገብርዎ ዘለዉ ሕጋዊ ኣይኮነን፣ በቲ ናትና ቡኪ ክኣትሩ ገለ ገለ ናብ ዝብል ተበጊሱ ድሕሪ ዝተወሰነ እዋን ንዕኡ እውን ኣኸልኪሎሞ 16 ሚልዮን ማለት እዩ። መወዳእትኡ ተኸልኪሉ መንግስቲ በሊዕዎ ወሲድዎ እቲ ናቱ ገንዘብ ዘዋፅኦ። እቲ ቆልዓ ነቲ ህዝቡ ድምፂ ክኾኖ ዝኽእል ክፍተን ዝኽእል ነገር በሙሉእ ፈቲኑ ከም ሓደ መንእሰይ ማለት እዩ። 26 ዓመተ ይብል ነይሩ ዋላ 30 ተዝኾነ ዋላ doesn't matter ፈቲኑ ኣዶናይ ፈተነ ገይሩ ኣሎ። ድምፂ ኣይኮነን ኮይኑ እዩ ይዛረብ እዩ ፀገም ከም ዘሎ ብኣውርኡ ንምንታይ ኢኻ ኤክስተርናላይዝ ትገብሮ? እታ ውድብ እቲ ግዜያዊ መንግስቲ እቲ ሳምቲንግ ዝነበረ እናፈለጠ ምስ ካሜርኦም እናሃለዉ እንተይቀረፅዎም ደይኮን እዮም እዞም ከምዚ ዝበሉ ሰባት ቀሪፆሞም ማለት ነዚኦም ከይዶም እሲ ናብ ቲክቶከራት ጎይኖም ኣፋሊጦም ከምዚ ለይትን ቀትርን ኢሎም ክሕገዙ ዝገበሩ ሲ እዞም ቲክቶከራት ደይኮን እዮም? ሓድሽ ቲክቶከር መፂኡ ነይሩ ድዩ ሽዑ ማለት ዘይፍለጥ ኢንተርናሽናል ኮንተንት ክሪኤተር ነይሩ ድዩ? በቃ እዞም ሕጂ ዘለዉ እኮ እዮም በዓል ብስራት፣ በዓል ሰሊና፣ በዓል መን ኢኻ ትብላ እዛ ንፈልጣ ኣብቲ ሽልማት ዝነበረት፣ በዓል ስፖርት ዝሰርሐሉ ሓደ በዓል እዚኦም እዮም ኩሎም፣ በዓል ጆን ዳንኤል፣ በዓል ኣዶናይ እዮም ነቲ ጉዳይ እዚ ኣዋዓዊዖሞ ፖፑላሪቲ ክረክብ ገይሮሞ ገይ ማለት ኣብ እዝኒ ሰባት ንኽኣቱ ገይሮም ለይትን ቀትርን ማለት እዩ ፅዒሮም ነዚ ገይሮም። ኣብዚ ክኸውን እንተሎ ክብርኻ ስለ ዘስማዕካ ከምዚ ኢሎም ቲክቶከራት ከምዚ ሽዑ ደኣ ተኾንካ ዘይተመጉስ ደኣ ናይ ብሓቂ ከምዚ ይገብር ኣሎ ጅግና ንፉዕ ገለ ዘይትብል ደኣ እንድሕር ሰብኣይ ኮይንካ ማለት እዩ። ከምዚኣ ይገብር ኣሎ እኮ እዚ እኮ ጅግና እዩ ንፉዕ እዩ ከምዚኣ ገይሩ እዚኣ ድምፂ ብምዃኑ ኢልካ ነታ ድምፂ ዝሃባ ግድፍ ኣቢልካ ነታ ዝኾነት መዓልቲ ከምዚኣ ገይሩ ዝብላ እወ እታ ንቃወመሉ ነገር ኣላ። ስታተሳ ክረኽባ እንተዘይክኢሉ ምናልባት እውን ኣብ ውሽጢ ዓዲ ከይዱ ኣድማዕ ከምፅእ ኣድማዕ ውፅኢት ከምፅእ ዘይከኣለሉ ምኽንያት እንታይ እዩ? ወይ ካባና እዩ ወይ ካብ ባዕሉ እዩ ወይ ካብ ስድርኡ ሳምቲንግ። ስድርኡ እውን እኮ ሃፋትም እዮም ነይሮም፣ ከምዚ እዮም ነይሮም። ኣብኡ እንዲ መን ድዩ ሂብዎም? ተሃፍቲ ኣነ ድየ ሂበዮም? ኣቦይ ድዓዳሊ መሬት ነይሩ እዩ። ኣይ ውድብ እንድያ ትህብ ነይራ። መን ይሂብዎም? እቶም ንስኹም ዲኹም ትህቡ ነይርኩም? ዓዳሊ መሬት ሲ መን እዩ ነይሩ? ኣቦይ እኮ ዓዳሊ መሬት ኮይና ይፈልጥ ወሃቢ ኣይነበረን። ሶ ክሕተት እንተኮይኑ እውን ስድርኡ ሃፋትም ኮይኖም ከምዚ ኢሎም ዘይተኣደነ ሆቴል ኣለዎም፣ ሰፊሕ ገዛ ኣለዎም ገለ። እቲ ሆቴል ዝርከብ ኣብ እንታይ እዩ ዝበሃል ኣብ መልሓሶም ድዩ? ኣብ መቐለ እኮ እዩ ዝርከብ ሓቀይ ዶ? እቲ ገንዘብ ናቶም እንተኮይኑ ስ ናቶም። እንታይ እዩ ሰሪሑ ወላዲኡ ብምንታይ ከም ዝረኸቦ ኣይንፈልጥን። ሸቂሉ ድዩ ረኺብዎ? ሂብኩሞ ዲኹም? ሰሪቑ ድዩ ረኺብዎ? ብፃዕሪ ድዩ ኣምፂእዎ? ይኹን ቀናእ መንእሰይ ኮይንካ ኣብዚ ጉዳይ እዚ ክትዋሳእ ኣየብልካን። በቃ ብሓፂሩ እንተቐኒእኻ እውን ናብ ስራሕ ተዋፈር። ከምቲ ንሱ ዝሰርሖ ዘሎ ፈትን። ተተሳኺዕልካ ፅቡቕ፣ ተዘይተሳኺዕልካ ካሊእ ዕድል ትፍትን። ንሱ ያው ኣጋጣሚ ብኡ ተዓዊቱሉ ኣሎ፣ ወፂኡ ኣሎ ከዓ ምስቲ ዝገብሮ ዘሎ ማለት እዩ። እቲ ዝገብሮ ዘሎ ስራሕ እውን ናይ ሰይጣን ኣይኮነን፣ ፅቡቕ እዩ ዘሎ ክሳብ ሕጂ። ንሱ ትድግፍ ኢኻ፣ ተዘይ ኣይድግፍን እየ እንተልካ እውን መሰልካ እዩ። ኣፍተር ኦል ሊልም አይችልም። ቢዝነስ ማን ነው እሱ። እሱም ቤተሰቦቹም ቢዝነስ ማን ናቸው። ብጣዕሚ ዝገርመኒ ዘሎ ቢዝነስ ማን እዚ እንታይ እዩ ዘራኸበ ኣለዎ ምስ ኣዶናይ? ዋላ ሓንቲ ሳምቲንግ የብሉን። እዚ ናይ ትግራይ ገፈፋ ገለ እንዳተባህለ ዝዝረብ ዘሎ ብጣዕሚ እዩ ዝገርመካ። እንታይ ሓድሽ ነገር ኣሎ? ዋላ ተገፈፉ ከማን ይግፈፉ። ህዝብና ተፈናቒሉ፣ መሬትና ተወሪሩ ክተርፍ ደኣ ኣይገፉን ዘለዉ። ሓሶት እዩ፣ ፕሮፓጋንዳ እዩ። ግን ተገፈፉም ኖርማል እዩ። ኣብ ኩሉ ሃገር እዩ ዝግፈፍ። ግን ኣብ ትግራይ ክኸውን እንተሎ ዝኾነ ነገር ብጣዕሚ ይጋነን ማለት እዩ። ናይ ፈትለወርቅ ካልዕል። ስለዚ ክጋነን የብሉን ኣብ ትግራይ እንተኾይኑ እዩ ማለት እዩ። ከምኡ እኮ እዩ። ኣብ ትግራይ እንትኾን እንተሎ ኩሉ ነገር ይጋነን። እንታይ እንታይ እዩ ተጋኒኑ ኣብ ትግራይ እንትኾን እንተሎ? እቲ ዝገበርናዮ ኩሉ ኣብ ትግራይ እንትኾን እንተሎ እቲ ጆኖሳይድ እውን ተጋኒኑ ዲኻ ክትብል ሕጂ ንስኻ በቲ ናትካ ዘሎ ሓሳብ ማለት ድዩ? ከምኡ ድዩ? እንታይ እንተኾይኑ እዩ ዝጋነን፣ እንታይ እንተኾይኑ እዩ ዘይተጋነነ? ኣሎ፣ ግፍ ኣሎ፣ ይግፈፉ ኢልካ፣ ይግፈፉ፣ ይግፈፉ። ክገፉስ እንዲዮም፣ መን ዶ ከልኪልዎም ኣሎ እዩ እኮ ክገፉ እዮም። እቲ ካሊእ እኮ ዝዛረብ ዘሎ፣ እቲ እንታይ እዩ ዝበለ? እቲ ከልቢ ይነብሕ፣ እቲ ገመል ይጓዓዝ ኢሎም። ንሕና እኮ ከምኡ እዩ፣ ንሕና ንነብሕ ኣለና፣ ንሳቶም ምግፋፎም ዓዲ ባዕሎም የቋረፁን፣ ይገፉ እዮም ዘለዉ። ሶ ኢቭን ክሳብ ፒፕል ካብ ህዝቢ ባዕሉ ኣይከውንን ዋላ እንዳበለ ዋላ እንዳተቃወሞም እንዳገፈፉ እዮም ዘለዉ፣ ሓቀይ ዶ? ገፊፍካሲ ቃልሲ ክትዕወተሉ ኣይትኽእልን እዩ። ክዕወተሉ እየ ተልካ ክትገፍፍ ኢኻ። ዓቕሚ ስለ ዘለካ ክትገፍፍ ኢኻ። ከማኻ ዝበሎም ሰባት ተተኣኪቦም ከዓ ማለት እዩ ክገፉ እዮም። እንታይ ደኣ ክሰርሑ ደኣ? ይገፉ ድየ ኣለውን? ኣለኹ። ሓደ ዝፀሓፈለይ ብጣዕሚ ዘግናኒ ዝኾነ ሓደገኛ ዝኾነ እምነት ክነግረኩም። ትሕቲ ፈጣሪ እያ ኢሉኒ። እዚ ዝዓይነቱ እምነት ስቕ ኢሉ ጓዓር ዝመልአ ርእሲ ዘለዎ ሰብ እንተሃልዩ ኣብ ትግራይ ክንድኡ ዝኣክል ዝወደቐ፣ ክንድኡ ዝኣክል ዝወደቐ ደንቆሮ እንተሃልዩ ኣብ ትግራይ ገና ኢና። ኣቱም ሰብ ብስሩ መደብ ምጥፋእ መሃይምነት ሀ ኢልካ ምጅማር ከድሊ እዩ ማለት። ሃይለ ደደቢት ሓደ ሓደ ግዘ ሓዱሽ መሲሉ ዝመጽእ ማለት እዩ። ኣዶያ ዘለዎ እንትበኪ ኣዶ ንዘየብሉ ከብኪ ይብሉ ወለዲ። ዘይትፈልጦ መሲልካ ብሓዱሽ መንገዲ ክትመጽእ ከለካ ሓደ ሓደ ግዜ ግርም እዩ ዝብለኒ። ሽንጡ ገቲሩ ዝማጎት ዘሎ ፓርቲ ኢዝ ምስ ህዝቢ ሓደ እዩ ዝብል ስርዓትን ስርዓተ መንግስትን ውዳበን ፈላልዩ ዘይፈልጥ፣ ሰማእትነት ንዓዲ እምበር ንፓርቲ ከም ዘይኮነ ፈልዩ ዘይፈልጥ፣ ንብሄረ መንግስቲ ሙማት እምበር ንዝኾነ መንግስቲ ብዘመኑ ዝነበረ ሙማት መስዋእቲ ከም ዘይኮነ፣ ትመውቶ ዘለኻ ድማ ከንቱ ሞት እንተኾይኑ ንዝኾነ መንግስቲ ኣዛዛይ ኮይንካ ትመውት ከም ትኽእል ፈላልዩ ዘይፈልጥ ምዃኑ እንዳፈለጥኩም ቀጽል፣ keep it up, go ahead እናበልኩሞ ጸኒሕኩም። ሕጂ እንታይ ትብለና ኣለኻ ማለት እዩ? እንታይ ትብለና ሕጂ ደኣ ክብለካ እዩ እምበር። ገና እዩ ኢሉካ እኮ ኣሎ፣ ኢሎምካ እኮ ኣሎ እዮም ጀሚሮም እንድዮም ሓቀይ። ኣብዚ ኢትዮጵያ ዶክተር ኣብይ ማለት ስጋ ለቢሱ ዝመፀ ኢየሱስ ክርስቶስ እዩ ኢሎም። ነዚ ንቃወም ኣለና ብዝብል ኣብ ትግራይ እውን ዶክተር ደብረፅዮን ማለት ስጋ ለቢሱ ዝመፀ ኢየሱስ ክርስቶስ እዩ ኢሎም ፖስት ይገብሩ እኮ እዮም። ማለት ዋላ ብሕንጫጭ ይኹንሲ ከወድእና ምዃኖምስ ንፈልጥ እንዲና፣ ግን ፈሊኻ ውቃዕ ኢልና ሓሊፍና ኢና እቲ ጉዳይ ማለት እዩ። ሶ ሃይለ ደደቢት ከም ዘይትፈልጦ ኮይንካ ንሓደ ነገር ኣይትጀምሮ። እዚ ፍሉጥ እዩ። ካባኻትኩም ጀሚሩ ስታግናንት ዝኾነ ባህሪ፣ ሪጅድ ዝኾነ ኣካይዳ ስለ ዘለኩም እዩ እምበር፣ ከምዚ ዓይነት እምነት ዘለዎ ሰብ ኣሎ እዩ። እሞ ኸደኣ ሕድሕድ ልምዓት ጉጅለ ዘላ ትዛረቦ ዘላ ኮንስኩዌንሱ፣ ሳዕቤኑ፣ ውፅኢቱ ተንቲና ተረዲኣቶ። ጂኦግራፊያዊ ፖለቲካዊ፣ ጂኦግራፊያዊ ፖለቲክስ ማለት እዩ፣ ምስ ተታሒዙ ጂኦፖለቲክስ ተረዲኣሲ፣ ፈሊጣቶ እያ። ኮንስኩዌንሱ ተረዲእዋ እዩ። መእተዊኡ መውፅኡ ፈሊጣቶ እያ። ክኾኖ ዝኽእል ነገር ንምንታይ እዩ ገለ ኢላ ተረዲኣቶ እያ ኢልኩም ዲኹም ትሓስቡ ደኣ? ከምኡ ዶ ኮይኑ? ምሁር ተዋላዋላይ፣ ምሁር ተጠራጣራይ፣ ምሁር ክጽጋዕ የብሉን፣ ክዛረብ የብሉን፣ ኣብ ቴሌቪዥን መፂኡ። እንታይ ደኣ? እዚ ምሁር ዝመስል ዋላ ሓንቲ ቃል እንታይ ምዃና ዘይፈልጥ፣ ዝኾነ ተርሞ ነጊርካዮ፣ ጎ ኢልካዮ በዝብል፣ ግን ናይ ምዝራብ ክእለት ዘለዎ፣ ኣብ እንዳ ስዋ ክእምን ዝኽእል፣ መፂኡ ኣብ ቴሌቪዥን መፂኡ ይዝርጋሕ። እቲ ጋቢና ንሱ ይሕዞ፣ ዘንታ መኪና ሒዛትካ ትጸድፍ ማለት እዩ መወዳእቱ። ተታሒዝና ንጽደፍ ኣብ ዝብል ስምምዕ ንፍጠር ኢኹም ኢልኩም፣ ሕጂ ኣብ መወዳእታኹም ንጽደፍ። ተሰማሚዐ ኣለኹ ኣነ ድሕረ ደጊም ማለት እዩ። በዚ ዘናድድ የብልና፣ ዘቆጥዕ የብልና። ስቕ ኢልና ሓቢርና ተታሒዝናሲ ተሰማሚዕናስ ክንጸድፍ ማለት እዩ። ናይ ሎማዓንቲ ቪድዮ ኤኒወይስ ነዚ እዩ ዝመስል። ትሕቲ ፈጣሪ ኢሎምኒ ኢሉ ሃይለ ደደቢት ማለት እዩ። ኣነ ግን ትሕቲ ፈጣሪ ኣይኮነትን፣ ልዕሊ ፍጡራን ሳምቲንግ ግዛዕ ኢልኩም ግዛዕ ከይተምፅልና ማለት እዩ። ሰብ እያ፣ ሰብ ንሰባ እውን ኣይሰምዕን ዝበለት ናይ መወዳእታ ሓንቲ ሰብ እያ ዘላ ማለት እዩ። እንድሕር ኣይሰምዕን እየ እንተኢላ ድማ ኣብኡ ክሳብ ትሰምዕ ናይ ባዕላ ዝኾነ ኣካይዳ ክትከይድ እያ። ዳሕራይ ኣሕዋታ ክልቲኦም ሰለስቲኦም ሰብ ሃፍቲ ኣብ ትግራይ ሰብ ሃፍቲ እዮም። ብምንታይ እዮም መፂኦም እውን ኣይንፈልጦምን። ሕጂ ንኣብነት ማለት እዩ ሃፍቶም እንታይ እዩ፣ ኣብ ምንታይ ዝተመስረተ እዩ፣ እንታይ ይነግዱ፣ ክንደይ ሰብ የመሓድሩ፣ ካብ ኮርፖሬት ናታቶም ድርጅት እቲ ትካል እንታይ እንታይ ይሰርሕ፣ ምህርቱ እንታይ እዩ፣ ውፅኢቱ እንታይ እዩ፣ ንክንደይ ሰብ ይጠቅም፣ ንኢንቫይሮንመንት እንታይ ይጠቅም፣ እዚ ኣይፍለጥን ኣብ ትግራይ። ሃፍታም እዩ ይፍለጥ እዩ ዝኾነ ሰብ ከመይ ገይሩ ሃፍቲሙ ፍሉጥ። ኦብቪየስሊ እዞም ዝበልኩኹም ነገራት ዓውደ እንትን መዋእለ ንዋዩ ኣብ ምንታይ ከም ዝፈስስ ዘይፍለጥ ተኮይኑ ጠቕላላ ካፒታሉ ክንደይ ምዃኑ ሓደ ሃፍታም ይፍለጥ እንድዩ። በዓል ኢለን ማስክ እኮ ይፍለጥ እዮም፣ ኣብ ጉግል ክንደይ ዝኣክል ሃፍቲ ኣለዎም ይፍለጥ እዩ። እንድሕር ዘይፍለጥ እንተኮይኑ መዋእለ ንዋይ ፈሰስ ዝገበረሉ ድርጅትን ትካልን ንህዝቢ እንታይ ይጠቅም ዘይፍለጥ ተኮይኑ ሲ ሰሪቑ እዩ ሃፍቲሙ። በቃ ብሓፂሩ ዋላ ሓንቲ ነገር ኣይገበረን። ተዘይኮይኑ ዝሕብሕብኢተይ ዘኽይድ ኣይነበሮን። እዚኦም ግን ብከምዚ እውን ብካፒታል እውን ሞኖፖሊ ስለ ዘለዎ ማለት እዩ፣ ብካፒታል እውን ሞኖፖሊ ዘለዎም ሰባት ስለ ዝኾኑ ክትዛረቦም እንተኽኢልካ ዳርጋ ምስ ዓብዪ እምኒ ተራፂምካ እዩ። ዓብዪ እምኒ ከዓ እንታይ እዮም ዝብሉ? እንተወደቐካ ይወቕዓካ፣ ተወደቕካዮ እንታይ ይበሃል? ተወደቐካ ይጭፍልቐካ፣ ተወደቕካዮ እንታይ ይብሉ? ይወቕዓካ ኢሎም። ከምኡ እዩ ኮይንና ዘሎ ማለት እዩ። ስለዚ እዚ ተረዲእኹም ናይ ሎማዓንቲ ቪድዮ ፅቡቕ ተኮይኑ ሳብስክራይብ፣ ፅቡቕ ተዘይኮይኑ ማለት ሓደሽቲ ኮይንኩም ማለት እዩ ርእይቶኹም ገለገሊኹም ከዓ ሱፐር ቴንክስ ሳምቲንግ ገለ ርእይቶ ሂብኩም ኣለኹም። ሃይፕ ንገብር ኢልኒ ወልደ ሩፋኤል ኣቦይ፣ ኣቦኻ ኤርትራዊ እየ ዝብል ፅሑፍ ፅሒፉ ለለ ትማሊ ኣብዚ ኮሜንት ኣይመፀለይን ግን ከንብቦ እየ ኣንቢበዮ ኣለኹ ማለት እዩ። ሃይፕ እንታይ እዩ ጥቕሙ? ሃይፕ ሲ ንገብር እየ ግን ኣይ ዶንት ኖው ኣብ ምንታይ ይጠቕመካ ምዃኑ ኢሉ እቲ ኣልጎሪዝም ምእንታን ናብ ካልኦት ሰባት ከብፅሖን እቲ እዚ ቪድዮ እዚ ሲ ንእከለ ሃይፕ እንድሕር ደኣ ተገይሩ ኦኬ ይደልይዎ እዮም ኢሉ ክጠልቦን እቲ ኣልጎሪዝም ንካልኦት ሰባት ንኸብፅሖን እዩ ዝገብር ማለት እዩ። ብጣዕሚ የቐንየለይ፣ ክብረት ይሃበለይ። ከምኡ ግበሩ ኢኹም ኩላኻትኩም። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።